ተኽለ ናባኻ ክምለስ እየ። ኣብ ላይን ሕጂ ኣቲኻ ዘለኻ መን ክብል? ኣነ ኣስገደ እየ። ኦ፣ ኣስገደ። ትጽበየኒ ዶ ናይ ተኽለ ሕቶ ክውድእ? ሹር። ራይት። ኦኬ። ተኽለ፣ ጎ ሄድ። ከመይ ቀኒኻ ተስፋልደት ናዚነው? ናተይ ሕቶ ብዙሕ እዩ፣ ግን ግዜ የብልካ ማለት እዩ። ኣብቲ ዝሓለፈ ተስፋልደት፣ you know፣ ናይ ዓመታት፣ you know፣ ነዊሕ ዓመታት ስለ ዝኾነ ክጋገ ይኽእል እንድዩ፣ ሓበሬታ። ኣብቲ ናይ 149 ክንምለስ እንተ ደኣ ኮይና፣ እቲ ቅድሚ ንዓብደላ እድሪስ ኣሕመድ ናስር እዮም ረኺቦሞ። ናይ ተስፋልደት ኣገላልጻ ፍልይቲ እያ። ንሳቶም፣ ዓብደላ እድሪስ ናይ ወተሃደርነት መራሒ ስለ ዝኾነ እዩ ዝብል፣ እሳ፣ ኣይ ቲንክ፣ ጌጋ ሓበሬታ እያ። ንኣሕመድ ናስር ከም ዝረኸብዎ፣ ኣሕመድ ናስር ረኺቦሞ፣ ካልኣይ ኣኼባ ክገብሩ እንዳተሰማምዑ እንከለዉ፣ ዓብደላ እድሪስ ከም ዝሃጀሞም ሓደ። ካልኣይቲ ታይሚንግ ድማ፣ እታ ተኹሲ ሰዓት 3 ሰዓት 4 ድበላ፣ ኣይ ቲንክ ገብረእግዚኣብሄር ሃይለመለኮት ዝበሃል ኣብ ዳያሪ ጽሒፍዋ ዘሎ፣ ኣብ ዝኾነ ሰብ ኣብ ኦንላይን ናትኩም ክትርእይዋ ትኽእሉ ኢኹም። ሰዓት 7:30 8 እታ ውግእ ወይ ድማ ብጠቕላላ ናይ ንግሆ ከም ዝነበረ እታ ዝተጠቕዑላ። ኦኬ። ስለዚ፣ እዚ እቲ ቀንዲ ተኣሽሙ እዩ። You know፣ ኣብ ናይ ባረንቱ ድማ ሕቶ ኣለኒ። ኖ፣ እዚ ምእራም እኮ ዘሎ እዩ ተኽለ፣ ዘሰክፍ ገለ የብሉን። ኦኬ። ጽቡቕ ኣለኻ፣ ናይ ነዊሕ ዓመታት ጌጋ ክግበር ይከኣል እዩ። ንስኻ ሓደ ክዛረብ ከሎ፣ ንስኻ ክትቆርጥሞ ከለኻ ከኣ እቲ ነገር ዝቐንዕ እምበር፣ ብሽም ሓደ ዝበሎ ኣይኮነን ዝኸይድ። ያ፣ ኦኬ። ስለዚ፣ ኦኬ፣ ኣብዚኣ እንድሕር፣ ኣብ ናይ ባረንቱ ክንመጽእ፣ ተስፋልደት፣ እዘን ትሽዓተ በጠሎንስ ካበይ ኢኻ ኣምጺኻየን? ምርዳእ ይኣብየኒ ዘሎ። ትሽዓተ በጠሎንሲ፣ እተን ፍሉጣት፣ ሰምዓኒ ኣለኻ ተስፋልደት? ኣይ ሆፕ ሰምዓኒ ትህሉ። ሰምዓካ ኣለኹ። እተን ፍሉጣት ዝነበራ ኣብኣ 149፣ 262፣ 977 ብኣልሻ ዝነበረት ማለት እዩ። እዛ 869፣ 862 ሓይልታት ድየን ነይረን ዋላ በጦሎንታት? እዛ 444 ዝበልካያ ናይ ድንጉስ እያ። ናይ ድንጉሲ ንምዃኑ ነይራ ድኡ? You know? ስለዚ ኣብታ ቀዳመይቲ ህጁምን ኣብታ ካልኣይቲ ህጁምን ኣብታ ሚንታል ዝተተኮሰላ ግዜ ወላ ሚንዳል፣ ኣይ ቲንክ፣ ብጀካ 149፣ 262፣ 977፣ ብ363፣ 378 እንድሕር ትዝክር ኮንካ፣ ዳሕራይ እዮም መፅኦም። 78 ኣብ ፍርቂ እዮም መፅኦም። 363 ዑመር ጎቢጥ ዝነበራ ማለት እዩ፣ ሓይሊ እዩ ነይሩ። ካብ ሰራየ ዝመፀት እያ። 378 ድማ ካብ ሓማሴን ዝመፀት እያ። እዚአን ዳሕራይ እየን መፅአን። You know፣ ኣብ ቀዳማይ ህጁምን ኣብ ካልኣይ ህጁምን እውን ኣይነበራን። ስለዚ ከመይ ተደናጊርካ ድዩ ከመይ እዩ? እዚኣሲ መብርሂ ካለይ ዶ? ኮምፕሊትሊ ኢኻ። ኦኬ። ምኽንያቱ ንሓደ ዓርከይ ደዊለ ሕጂ ሓቲተዮ፣ ኣብኡ ዝነበረ 997 ክሓቶ ኣለኒ ምሳኻ እንዳተዛረብካ ከለኻ። እዋ፣ ትሽዓተ በጠሎኒ ኣይነበራን ኢሉ። ከመይ እያ እዚኣ ጉዳይ? መብርሂ ካለይ ዶ? ሰማዕካ። ኦኬ። ኦኬ፣ ደሓን ጽቡቕ። መጀመርያ ክሳይ ንግበር ተኽለ፣ ክቡር ሓው ተኽለ እንታይ ይመስለካ? መጀመርያ፣ ፕሪንስፕል ማለት እዩ። ብመትከል ክንመላላእ ግቡእ እዩ። ኢን ፕሪንስፕል እውን ብማዕሪኡ እውን ክንበላላእ እውን ቅቡል እዩ። ንኽልቲኦ ዝቕበል ኣነ። ሕጂ ዘጉደልክዎ ክትምልኡለይ እቲ ዝጠልቦ ማለት እንድዩ፣ ናይ ተዘክሮ ኣብ መዝገብ ዝጸሓፍኮ ኣይኮንኩን፣ ዝዝክሮ እየ ዘለኹ ማለት እዩ ብሓጺሩ። ዘይፈልጦን ዘይነበርክዎን ከኣ ኣይብልን እየ ብሕጽር ዝበለ። ግን ኣብቲ ናይ 149 ትብሎ ዘለኻ ጉዳይ እንተ ደኣ ኮይኑ፣ ኣብ ክንዲ ሓደ ዝጸሓፎ እቲ ዝነበረ ይምጻእ። ጽሒፍዎ ሓደ ኢልካ ክትነግረኒ፣ ኣነ ነይረ እዩ ወይ ኣይኮነን ክትብለኒ እየ ዝመርጽ፣ ኣነ ናተይ ምርጫ ማለት እየ። ንኸምኡ ዝኸውን እንተለና ግዜ፣ እቲ ጉዳይ ነጻፍፎ ኣለና ማለት እዩ። እንተዘይኮነ ግን፣ ሓደ ንሕና ዘይንሰምዖን ዘይንሪኦን ንስኻ ዝረኣኻዮ ትፈልጦን ከምዚ ኢሉ ኢልካ ክትምጉተና እንድሕር ኮንካ መጎት ኣይኮነን። ብንጹር ቋንቋ ማለት እየ። ኣብታ ሓይሊ ዝነበረ እኒ ተስፋልደት ኮንካ ኢኻ ዝነበረ። እዚኣ ሓንሳእ። 49 ዝነበረ ሓይሊ እዩ። ሓንሳእ፣ ሓንሳእ፣ ሓንሳእ ክልቴኹም ኣብዚኣ። ተኽለ፣ ተስፋልደት ዝብል ዘሎ፣ ኣብ ክንዲ ካብ ሰባዒ መጺኡ፣ እቲ ንዓኻ ዝነግረካ ሰብ ኣብዚ መጺኡ ይግለጸልና ኣነ ነይረ ዝብል እዩ ዝበሎ፣ እዚኣ ሓቅነት ዘላታ እያ። ኖ፣ ኖ። ጽቡቕ ኣሎ እንዲ፣ ግን ኣነ ኣብቲ ኦንላይን ዝረኣኽዎ እዩ፣ ነዊሕ ዓመት ዝገበረ፣ ካብ ክልተ ኣርባዕተ ሓሙሽተ ዓመት በጺሓኒ ኣላ ንዓይ ሕጂ እዛ ናይ ገረዝጌር ገለመለ ዝበሃል ሰብ ኣየንበብክዋን። ቀጽል ሓራይ። እምበር ጽሒፉ ከም ዘሎ ፈሊጠ ኣለኹ። ኣነ ኣይኮንኩን ናብ ዘካ ዘለኹ ተኽለ ሓወይ። እንታይ ብሉ ኣነሲ ንሕና ሲ ከነጽፍፎ ስለ ዝግብኣና ዝጎደለኒ መልኡለይ እዩ ናተይ ጠለብ። ዘይፈልጦ ከዓ ክብል ስለ ዘይደሊ ኣነ ወይ ከጻበቕ ስለ ዘይደሊ፣ መሓመድ ናስር ኣኪቦም ነይሩ ነቶም 149። በዓል ሽማግለ፣ በዓል እብራሂም ገደም ቀሺ ዘለዎም ኣኪቦሞም ነይሮም። ዓብደላ እድሪስ ከዓ ንመን ኢኻ ትብሎ እዩ ሰዲድሎም ማለት እዩ። ድሓራይ ግን መፂኡ ሃሪምዎም። ንሳልሓዲን እዩ ሰዲድሎም። እዚኣ እኮ ንፅርቲ እያ። ኦኬ። ሰብ ጽበይና ስለ ዘለዉ መደምደምታ ግበሩላ። ድሓን ካብቲ ሰዓታት ጉዳይ ኣብኡ ስለ ዝነበርኩ ኣነ ሰዓት ክንደይ ተሃሪሞም ዝብል ሕቶ ኣብ ክንዲ ሕጂ ደየሎ ንዛረብ፣ እቲ ተሃረምሉ ሰዓት ዝክሮ እየ። ካብ ፍርቂ ሰዓት ንላዕሊ ወሰደ እቲ ኲናት። 149 ከዓ ን149 ሃሪማቶም። ካልኦት ዝተረፉ ማለሻ እዮም። ዓብደላ እድሪስ ዝወደቦም። ራይት። እሱ እውን ከማይ እዩ ዝብል ዘሎ። ኤኒሃው። ደሓነ፣ ሕጂ ኣብቲ ናይ ባረንቱ ክመፀካ እየ። ኣብቲ ናይ ባረንቱ ክመፀካ። ተስፋልደት ዲያሎግ ኣይትግበሮ፣ ሰብ ዝፅበዩ ስለ ዘለዉ ኣሕፂርካ መብርሂ ሃቦ። እወ፣ ደሓን፣ ኣነ ክሕፅሮ እየ ዘለኹ። እቲ ብንፁር ቋንቋ፣ እታ ካብ ሰራየ ዝመፀት 303 በጠለኒ፣ 378 ኣስመላሽ መሪሕዋ ዝመፀትኒ፣ ናይ ዑመር ጎንቢጥኒ፣ ብንፁር ዳሕራይ መፀ ምዃና ይፈልጠን እየ። እተን ኩለን ካልኦት ግን 149 ነይራ፣ 262 ነይራ፣ 444 ነይራ፣ 676 እታ በጠለኒ ኣኮለጉዛይ እያ፣ ኣይዝከርካያን ነይራ። 862 እታ ብምሉእ መዋእላ ኣብ ባረንቱ ዝነበረት እያ፣ ናይ ዕምባባ ትበሃል ዝነበረት ቅድመ ማለት ናይ በዓል፣ ናይ ሳላሕ በከር እያ። ናይ ሳላሕ በከር እያ። ተረዲኻኒ? 869 ናይ እድሪስ ዓሊ እያ። ናይ ዓሊ እድሪስ እያ፣ ናይ ዓሊ እድሪስ እያ። ተረዲኻኒ? ስለዚ ካብ ፍርቂ ንላዕሊ ናይ ሰራዊት ሓርነት ኤርትራ ኣብኡ ነይሩ እየ ዝብል ኣለኹ ኣነ ብሓፂሩ። ዘይነበረ ኣይኮንኩን። እተን በጠለንታት ሲ ዘሙሸት ኖት ገረየን፣ ዘኪረየን፣ ኣብኡ ከም ዝነበርና ከዓ በቲ ኣኼባ ደረጃ እውን ሕሴን ከሊፋን እድሪስ ረመዳን ኣኼባ ክገብሩና ከለዉ እውን ኣብኡ ስለ ዝነበርኩ ብኣካል ክሪስታል ክሊር ዝከረኒ እቲ ዝነበረ መልእኽቲ ማለት እዩ ብሓፂሩ። ስለዚ፣ ኦኬ። ዝወድሓን ከ ዝሓወይ። ታንክ ዩ ተኽለ። ናይ ብርሃኑ ደሓን፣ ናይ ብርሃኑ መስዋእቲ ኣብ ባረንቱ እዩ ተሰዊኡ። ዕለት 4፣ ዕለት 23/9/1978 ኣብ ናይ ዱታ ወገን ተሰዊኡ። ኦልራይት። ብዙሕ ምበልኮ ግን ግዜ የብልካን። ጽቡቕ መብርሂ እዩ። ታንክ ዩ። ታንክ ዩ ተኽለ። ኣስገደ። መርሓባ። ከመይ ትቕኒ? እግዚኣብሔር ይመስገን። ደሓን ዶ ቀኒኹም? ኣማን። ከመይ ቀኒ? ጽቡቕ፣ ጽቡቕ። ኣየ። ሃየ፣ ቀጽል። እወ፣ ንእሽቶ መብርሂ ኣብዛ ናይ ሓንሳእ እሞ፣ ሓንሳእ፣ ናይ ሕድራይ። ሓንሳእ ኣስገደ። ኣብ ላይን ዘለኻ ሕጂ ዘእቶኻ መን ኢኻ? መርሓባ ናዚ፣ መርሓባ። ዓሊ ዓንተር፣ ኣስገደ መግለጺ ክድንጉየካ እዩ። ኣስገደ ሓንሳእ ጠጠው ከብለካ እዩ። ካብ ዓዲ ዓረብ ደብር ዘሎ ድሓር ኣብ መንጎ ክጠፍእ እዩ። እወ፣ ናተይ ሓጻር እያ። ያ፣ ሓንሳእ ደሓን ጸቤ፣ ኣብ ካናዳ እንዲኻ ዘለኻ ኣስገደ? ያ፣ ጓሄድ፣ እወ። ያ፣ ያ፣ ጸገም የለን። ኦኬ። ዓሊ። መርሓባ። ከመይ ትኸውን? ሰላም ናዝ። ጽቡቕ፣ ጽቡቕ። ሰላም ተስፋልደት፣ ሰላም ኩልኹም። መጀመርያ ኣመንቲ ክርስትና ኣብ ምሉእ ዓለም ትርከቡ ብምኽንያት ሆሳዕና እንኳዕ ኣብጽሓኩም ይብል። ብምቕጻል፣ ኣቦና ድንጉስ ኣረይ ተዘኪሩ ጸኒሑ ሕጂ ሰሚዐ። ኣቦና ድንጉስ ኣረይ ካብቶም ቀዳሞት መራሕቲ ሓይልታት ዝነበሩ መጀመርታ ሱሳታት ዝኣተዉ ሜዳ ኤርትራ እዩ። ስጋብ መጨረሻ ካብ ቃልሲ ነይሩ ማለት እዩ። ሎሚ ኣብዚ ሰሙን እዚ ዓሪፉ ስለ ዘሎ ክነግረኩም ይፈቱ ማለት እዩ። ድንጉስ ኣረይ ኣብ ሱዳን ዓሪፉ ኣሎ ሕጂ። ኦልራይት። ከምኡውን በተን ነፈርቲ ዝበልካየን ናዚ ቁሩብ ሰሚዐ ነይረ፣ እታ ናይ ፍራንክፎርት 747 ኣይኮነትን፣ 707 እያ። ዋጋ 707 እያ። ያ፣ ያ፣ ጽቡቕ ኣለኻ። ሰቨን ኣሎ፣ ምሳይ መጸ፣ 707 እያ። ያ። እዚኣ ነፋሪት እዚኣ ብክልተ ተጋደልቲ እያ ተቓጺላ ማለት እዩ። ሕጂ እኳ ዝሓለፈ ሰሙናት፣ ሰሙን ኣብ ዓዲ እንግሊዝ ዓሪፉ ሓደ ካብኦም። ግምት ከኣ ኣብቲ እዋንቲ ጋዜጣ ናይ ጀርመን ዝወጸ 26 ሚልዮን ትውድእ እዩ ተባሂሉ ዝወጸ። ካብኡ ተበጊሱ እዩ እቲ ዕግርግራት ኣብ ውሽጢ ኢትዮጵያ ከምቲ ንስኻ ክትገልጾ ዝጸናሕካ ተላዒሉ ዝነበረ ማለት እየ። ካብኡ ሓሊፉ ኣነ ንተስፋልደት ከመስግኖ ይደሊ ኣለኹ፣ ሕጽር ዝበለት ቃል። እቲ ኩሉ ናይ ኣነ ብምኽንያት፣ ካብዚ ወጺኤ ስለ ዝነበርኩ ብስራሕ ንርሑቕ ቦታ ክካፈል ኣይከኣልኩን ቀንየ። እንተኾነ ግን ተስፋልደት ዝቦ ዝነበረ ኩሉ እቲ ናይ በዓል ዓዲ ቁንጺ ብምልኡ ኣብ ናይ ሓማሴን ዝነበረ፣ ናይ ተኮር ዝነበረ፣ ናይ ገሽናሽም መንገዲ ከረን ብምልኡ ክገልጾ ከሎ ሰሚዐዮ። ናይ ብሓቂ ሓቂ እዩ። ኩለን ከኣ ኣነ ውዒለየን እየ። ምስ 107 ቦጦሎኒ ብመርሕነት መሓመድ ኣልሓሰን። ኦኬ። ሙሳ እብራሂም ምኽትሉ ማለት እዩ። ስለዚ እቲ ኩሉ ተስፋልደት ዝበሎ የመስግኖ። እቲ ዘልዓሎ ብምሉኡ ከኣ ሓቂ እዩ። ሓቂ እዩ። ቀጽል፣ በርትዕ እየ ዝብሎ። የቐንየለይ። ሾክረን ኣሊ ዓንተር። Thank you፣ ኣሊ፣ thank you። All right, ready, sorry፣ ቆሪጸካ። Go ahead። ረዲ ኣለኻ ዶ? ኣስግደ ኣለኻ ዶ? እወ። ቀጽል። ኣለኹ። ሕራይ፣ ቀጽል። እወ፣ ኣብዛ ናይ ተስፋልደት ክገልጻ ዝጸንሐ ናይ ሳቦ ሳውንኮት፣ ንመጀመርያ ግዜ ከመይ ቀኒኹም ኩላህኩም፣ ንኩልኹም ካብ ዝለዓለ ስጋዕ ኣብ ዘለኹሞ ሰላም እናበልኩ፣ እቲ ሓበሬታ ናይ ሓውና ተስፋልደት ናይ ሳቦት ሳንኮት፣ ጅግና ካብቶም ተዋጋእቲ፣ ድሕሪ እቲ ኩሉ ምዝላቕ፣ ምስ እንዳሳበ ምንባሩ፣ ድሕሪኡ እንዳሳበ፣ ዓብደላ፣ ኩላተን ስሉሳዊ ሓድነት ዝብል እተን ውድባት ኣብ ከሰላ ኣኼባ ኣካይደን ነይረን። ኣብ 1986 እዩ፣ እንተዘይተጋግየ፣ ኣብቲ ወርሒ 2 ወርሒ 3 ኣቢሉ እዩ። ሕጂ ኩላህና ከም ንፈልጦ ብዛንታ ዝያዳ እኳ በዓል ተስፋልደት ትፈልጥዎ፣ ዓብደላ እድሪስ ብእምባገነን ናይ ስልጣን ገባርን ሓዳግን ዝነበረ ኣብቲ ውድብ ምዃኑ ኩላህና ዛንታ ንፈልጥ። ንመጀመርያ ግዜ ንዓብደላ እድሪስ ኣብ ገጹ ሽዑ ኣብቲ ኣኼባ፣ ብሄረ ኩናማ ተራእዮ ዝዛረብ ዝበዝሐ ህዝቢ ከም ዝፈልጦ፣ ስትሬት ኣብ ቅድሚኡ ኩሉ ውድባት ክጥርነፍ ስሉሳዊ ሓድነት ኢሎም ኩሉ ዕስማን መጺኡ ክሳበ ማለት እዩ፣ ኩሉ ኣኼባ ምስ ተገብረ ካብ ስልጣን ዓብደላ እድሪስ ከይወረደ እዚ ሰውራ ኤርትራ ኣይዕወትን ኢሉ ሽዑ ኣብ ቅድሚ ዓብደላ። መን እዩ እዚ ከምዚ በሃላይ? ሳቦት ሳንኮት። ኦኬ። ብድሕሪኡ ንሳቦት ሳንኮት ካብታ ኣኼባ ምስ ተወደአት ብገለ ጠሊፎም እንዳ ዓብደላ ብሰንሰለት ኣሲሮም ብሕማቕ ኣተሓሕዛ ዳርጋ ንኽቐትልዎ ጨውዮሞ ነይሮም። ብእስሩ ሃዲሙ እንዳ ሳበ መጺኡ። ኣብ እንዳ ሳበ ምስ መጸ ነቲ ሰንሰለት ብመጉዱእን ቀጥቂጦም ወደበር ናይ መቑረጺ ሓጺን ገይሮም ቆሪጾም ኣውጺኦሞ። ብድሕሪኡ እንዳ ሳበ ናይ እስትኽባራት ሓላፊ ነይሩ። ኣብ ዝነበርክዎ ቦታ ዳርጋ ሰለስተ ግዘ ኸውን መጺኡ ምሳና ተወደብ ገለመለ ኢሉ ብኣካል ተራኺብና ነይርና። ብዝኾነ ይኹን ግን ናይ ሽዑ ምውዳብ፣ ንመን ትኣምን፣ ገንዘብ መን ፈጠረካ ገንዘብ ስለ ዝነበረ ኣነ ካብኡ ክውደብ ኣይደለኹን። በዚኣ ተፈላለና። ኣብ መጨረሽታ ሓንቲ ጋንታ ሒዙ ካብ ሰንሰለት ትኽ ኢሉ ናብ ሻዕብያ እያ። ኦኬ። ቅድሚ ናጽነት። All right። ብድሕሪኡ ኣስመራ ኣትዩ ይቕመጥ ነይሩ። ናይ ጸጥታ ገለ ቦታ ሂቦሞ ነይሮም። ኤግዛክትሊ እኳ እንታይ ይመስል እቲ ቦትኡ ኣብ ኣስመራ ኣይረኸብኩዎን። እዚኣ ፈልጥ ወደሓንካ። All right። ጽቡቕ መብርሂ እዩ። እወ። Thank you, thank you ኣስገደ። እዚ መብርሂ ነቲ ንስኻ ዝሃብካዮ ምልኣል እዩ ዘሎ ተስፋልደት። ኣብ ላይን ዘለኻ መን ክብል? መርሓባ ናዝ ከማል እየ። ኣህለን ከማል። ኣህለን ናዝ ወኣህለን ኣልኣኺሪን ኩለኩም፣ ወርሑስ በዓል ፋሲካ ይግበረልና ይብል። Thank you። Thank you፣ ያ ከማል። ንተስፋልደት ግን፣ ማለት፣ ኣድንቖተይ ካብ ሰሙን ናብ ሰሙን እንዳወሰኸ ከይድ ስለ ዘሎ፣ እሞ እዚ ኩሉ ተመክሮታት ዝገልጾ ዘሎ ብነጥብታቱ ብጽሑፍ ዓቂብዎ ክህሉ ተስፋ ይገብር። እንተ ደኣ ክስንድ ኮይኑ ሓደ መጽሓፍ ወይ ከኣ ንሰነድቲ ክህብ እንድሕር ኮይኑ፣ ቁሩብ ኣብዚኣ ኣተሓሳሲበዮ ክሓልፍ ይፈቱ። ጅግንነቱ ግን ካብ ሰሙን ናብ ሰሙን እንዳዕገበኒ ዝኸይድ ዘሎ እዩ። ሓደ ግዜ እውን ብኣካል ኣብ ከባቢ ቁርደት ክርእየካ ከም ዝነበርኩ ይፈልጥ እየ፣ ግን እዚ ካልእ ግዜ ክንዛረበሉ ኢና። ኦኬ። መርሓባ፣ መርሓባ ከማን፣ መርሓባ። ሕጂ፣ ብመጀመርያ ናቲ ሺርፋ ኣልዒልዎ። ኣነ መጀመርያ ኣብ ተጋድሎ ሓርነት ኤርትራ፣ ማለት ኣብ ሰራዊት ሓርነት ኤርትራ ምስ ተሰለፍኩ፣ ቀዳመይቲ ጋንታ ዝተጸንበርኩዋ እቲኣ ዕሳባት 61 ትበሃል ወይ ደባይ ተዋጋኢት ቁጽሪ 61 ኣብ ከባቢ ባረንቱ ዝነበረት ብመሓመድ ኻልድ ትምራሕ እያ። እወ። ስለዚ፣ መጀመርያ ኣብዛ ጋንታ እዚኣ ምስ ኣተኹ ወይ ገና ተላማዳይ ከለኹ ወይ ናብኣ እውን ተዓሊመ፣ ሰለስተ ደቂ ኩናማ ነይሮም። ሓደ እሱ ናቲ ሽርፋ እዩ። ኣነ ኣብ ባረንቶ ከም ተሰውኦ እውን ክሳብ ሎሚ ንጎ ፈልጥ ኣይነበርኩን፣ ግን ተንኪ ተስፋልደት። እቲ ካልኣዩ ከዓ ስውእ ሉዊ ዝበሃል እዩ። ሳልሳዮም ከዓ እቲ ሙሳ ሲላ ዝበሃል እዩ። እዚኦም ምስቶም ናይ ከባቢ ባረንቱ ወይ ዝነበሩ ኩናማ ሚሊሻ ምስኣቶም ዝመናጠሉ ዝነበሩ ብጣዕሚ ምኩሓት እዮም። ብጣዕሚ ምኩሓት ተዋጋእቲ እዮም እዞም ሰለስተ እዚኣቶም። ስለዚ ኣብታ ጋንታ ብሓንሳብ ስለ ዝዘበርና፣ ክዝክሮ ፈትየ። ናቲ ሽርፋ ደይዛረብ፣ ማለት ዕጉስ፣ ንዓና እውን ሓደሽቲ ኮይና ኣብታ ጋንታ ምስ መጻና ብዙሕ ዝሕብሕበና ዝነበረ እዩ። ከምኡ እውን ስውእ ሉዊ መራሕ ሓይሊ ብሪጌድ 77 ነይሩ። ኣብ ውግእ ሕድሕድ ኣብ ከርከበት ተሰዊኡ። ኣነ ናብታ በጠሎን ናብታ ብሪጌድ ክጽንበር ከለኹ ዳርጋ ቅድሚ ሰሙን ተሰዊኡ ይጸኒሑኒ። እቲ ሙሳ ሲላ ካባና ንዕረፍቲ ንከሰላ ዝኣተወሉ ግዜ እዩ ነይሩ፣ ድሕሪ እቲ ናይ ኣቦኡ መቕተልቲ ማለት እዩ ባረንቱ። ብዝኾነ እዚኦም ጀጋኑ እዚኣቶም፣ ምዝካሮም ጽቡቕ እዩ። ብፍላይ ንናቲ ሽርፋ ወላ ሕጂ እዞም ደቂ ኩናማ ዝጽሕፉ ብዙሖም ዝጽሕፉሉ ናይ ብሓቂ ጅግና እዩ ነይሩ። እዚኦም ክዝክሮም ይፈቱ ማለት እዩ። ካልኣይ ነጥቢ እቲ ናይ ደቡብ የመን ወይ ያ ሶሻሊስት የመን ኣብ ኢትዮጵያ ዝገበረቶ ምትእትታው እቲ ናይ ሃይለ ስላሴ ስርዓት ምስ ተዓልወ እቲ ናይ ሶሻሊስት ምምጻእ ምስ ኮነ ቀዳሞት ካብ ዓደን እዮም መጺኦም። ማለት ሽዑ እቲ ዋና ጸሓፊ ዝነበረ ናይቲ ሶሻሊስት ፓርቲ ሩቤዕ ሳሉም ሩቤዕ ዝበሃል ሓንሳ እሞ ከማል ኣብ ላይን እትየካ ዘለኹ መን ክንትኸውን? ኣነ ገብረ ህይወት እየ። ገብረ ህይወት፣ ኩሉ ግዜ ክትኣቱ ከለኻ ሚዩት ግበሮ ኮምፒውተርካ ፕሊስ። ቅድሚ ምቕባልካ እኮ ኣይ ነይራ እሞ እታ ኮምፒውተር ሃራይ ዝኾነ ኮይኑ። ዋላ ቅድሚ ኣቢለካ ከለኹ ትሰምዓ፣ ኣነ ሰምዖ ኣለኹ ግና። ኣይሰማዕኽዋን ኣነ ናይ ኣጋጣሚ። ኦኬ፣ ቀጽል ከማል። ስለዚ እቲ ቀልጢፉ ናይ ኮሙኒስት ሰራዊት ወይ ናይ ሶሻሊስት ሰራዊት ዝኣተወ እቲ ናይ ዓደን እዩ። እሱ ከዓ እቲ ሩብዕ ሳሉም ሩብዕ ዝበሃል ሴክሬተሪ ናይ ሶሻሊስት ፓርቲ ዝነበረ ምስቲ ናይ ደርጊ ስምምዓት ገይሩ ዘእተዎም እዩ። ስለዚ ኣብዚ ግዜ እዚ ነተን ሚግ ኣትየን ዝነበራ ዝመርሑ ዝነበሩ ደቂ ዓደን እዮም። ኣብ ወተሃደራዊ ማኸርቲ ዝነበሩ ደቂ ዓደን እዮም። ኣብ ስለያ ዝነበሩ ከዓ ደቂ ዓደን እዮም። ሕጂ ሓደ ካብቶም ኣብ መንገዲ ሰላዕ ዳዕሮ ዝተቐትለ ሓደ ኮሎኔል ካልድ ዝበሃል ነይሩ እዩ። እቶም ኣብ ከባቢ ኣስመራ ዝነበርኩም ከዓ ምስቶም ናይ ደቂ ዓደን ሬድዮታት እንዳተጠላለፍኩም ትጻረፉን ትዛረቡን ነይርኩም ኢኹም። ስለዚ ሓደ እዚ ኮሎኔል እዚ ኣሎ። ካልኦት ክልተ ናይ ስለያ ከዓ ኣብ ማእከል ኣስመራ ዝተቐተሉ ነይሮም ደቂ ዓደን። ድሕሪ እቲ ኩነታት ከምኡ ኢሉ ምቕጻል ግን ሓድሽ ሴክሬተሪ ናይታ ፓርቲ መጺኡ። እዚ ዓብዱልፈታሕ እስማዒል እዩ። ዓብዱልፈታሕ እስማዒል ኦፊሻሊ ነቶም ናይ ዓደን ሰራዊት ኣማኸርቲ፣ በረርቲ፣ ናይ ሬድዮ፣ ናይ ፈንጂ፣ ናይ ኩሉ ዘማኽሩ ዝነበሩ ስሒቡ ንዓደን መሊስዎም። ስለዚ ብኸምዚ ምትእትታዋት እዮም ኣትዮም። ስለዚ እቲ ኣብ ከባቢ ቁረት ተሃሪሙ ዝተታሕዘ ኦፍኮርስ እሱ ናቱ ዝንባሌታት ነይርዎ ክኸውን ይኽእል ወይ ክምሕሩን ኢሉ ክኸውን ይኽእል፣ ካልእ ፖለቲካታት እውን ክኸውን ይኽእል እዩ። እቲ ናይ ዓረባውን እስላማውን ፖለቲካ ኣብቲ ናይ ክሊ ቃልሲ ህዝቢ ኤርትራ ክተኣታቶ ብገለ ምኽንያታት እውን ትሪኦ ኢኻ። ኣብዚ ግን ጥራይ ኩሉ ብቲ ናይ እምነታት ይኸይድ ነይሩ ጥራሕ ዘይኮነስ፣ ከም ንምሳሌ ሕጂ ንጉስ ፈይሰል ናይ ሳኡዲ ኣረቢያ ዝነበረ፣ እቲኦም፣ ናይ ላዕለዋይ ባይቶ ኣባላት ክመጽዎ ከለዉ ሓገዝ ንኽሓቱ እሞ እቲ፣ ኦፍኮርስ፣ እቲ ዘረባታት እንታይ ነይሩ ሕጂ ክንፈልጦ ኣይንኽእልን፣ ግን እስላማዊ ወጽዓታት ከም ዘለዎም ምስ ገለጹሉ፣ እሞ ኤርትራ ደኣ እስላምን ክርስትያንን ስለ ዝኾንኩም፣ ንስኹም ካብቶም ኣሕዋትኩም ክርስትያን ክትሕውሱ ክትክእሉ ኣለኩም፣ ሓደ ዓይነት ክትኮኑ የብልኩምን ኢሉ ምኽሪ ዝሃበ እውን ኣሎ። ስለዚ ታት እውን ኣብ ግምት ከነእትዎ ዘለና ኣብቲ ክሊ ናይቲ ፖለቲካታት። ስለዚ፣ ኣብቲ ናቶም እዚ ነይሩ ማለት እንድዩ። ንጉስ ፈይሰል ከምዚ ገይሩ ዘማኸረ እዩ፣ ንምባል እየ ኣምፅያ ዘለኹ። እቲ ኢንፍሉወንስ እዩ። ኣብቲ ናይ ኤር ፎርስ ግን ከምቲ ዝበልናዮ ንሳቶም ነይሮም እዮም፣ እቶም ደቂ ዓደን። ዳሕራይ ግን ከይዶም ማለት እዩ፣ ተመሊሶም። እቲ ዳሕራይ ብድሕሪኡ ቀፂሉ እውን እቲ ሓደ ዓብደላ ናስር ገለ ዝበሃል እውን ሰራዊት ንኢትዮጵያ ሰዲዱ፣ ድሓር ኣብቲ ዕግርግር ናይ የመን ምስ ኮነ ኢትዮጵያ እውን ሰራዊት ንየመን ሰዲዳ። ከምዚ ኢላስ ምግልባጣት ስለ ዝነበሮ ነዚአን ቁሩብ ክትንክፈት እየ ግዜ ክወስደልካ። የቐንየለይ። Thank you, thank you። ወዲ ጓንጉል። እጃኻ ባ ይቕሬታ ግበረለይ። እንታይ ጌርካ? መን እዩ ወዲ ጓንጉል? ወዲ ኣንጊሽ ወዲ ጓንግ። ገብረ ህይወት፣ ገብረ ህይወት ኣሎ መስመር ፈዘነ። ገብረ ህይወት፣ ኦኬ። ድምፆም ሓደ እኮ እዚኦም ክልቲኦም። እሞ ብድምፂ ትፍለየና፣ ብሽም ፍለየና፣ ጎይታ እንዳ ዘይትፈልጥ እንታይ ክብል እንደ ገለ ክገብረላ እያ እዛ ሬድዮ። ንዓትካ ብፍልጥ መፍለጢ። ካልኣይ ግዜ እኮ ከምኡ ዝገብረካ ዘለኹ። ገጽን። እወ፣ ብዝኾነ፣ ከመይ ቀኒኹም ኩልኹም? ተስፋልደት ከመይ ቀኒያ? ኣነ ሓንቲ ንእሽተይ መብርሂት እየ ዘድልየ ዘለኹ ካብ ተስፋልደት ብዝያዳ ሓደ ወዲ ከባቢ ብምዃኑ፣ ካልኣይ ነገር ከማን ቁሩብ ኣፍልጥኡ ስፍሕ ዝበለ ሰብ እዩ ዝመስል ዘሎ። ብዛዕባ ሃይለ ወረደ፣ ኣቦና ሃይለ ወረደ፣ ምስሌነ ናይ ሰፍኣ ዝነበረ። ኣቦና ሃይለ ወረደ ሃገራዊ እዩ። ታሪኽ ኣመጻጽኣ ናይታ ምስሌነ ኣወሃህብኡ ኣብቲ ከባቢ ከመይ ትመስል፣ ሓንቲ፣ ካልኣይቲ፣ 149 ምስ ተሃርመት እውን ኣብ ከበሳ ምስ በጽሐት ዓጊቱ፣ "ደሓን ኣነ ከተዓርቐኩም እየ" ኢሉ፣ 149 ዝተባረሩ ተጋደልቲ ሒዙ ናብ ጀብሃ ረኪብዎም ገለ ዝበሃል ክልተ ሳልሰይቲ እንደገና ጀብሃ ኣሲራቶ ነይራ። ጽንሓን እስከ ገብረ ህይወት ሓደ ብሓደ መታን ተዓዳመይቲ እሞ መልሰሉ ፍልጠት ህልይካ። ናይ ሓደ ሰብ ስለ ዝኾነ እኮ። እወ፣ ሞትን ኩነታት ተፈላለያ እንዴ? ቀጽል እታ ቀዳመይቲ። ቀዳመይቲ እወ። ከመይ ኢሉ ስልጣን ምድሪ ሓፍዞ ኣለኻ? እወ፣ ታሪኽ ህይወቱ ሲ ምናልባት ንስኻ ሓደ ዓድኹም መስለኒ። ካልኣይ ነገር፣ ብዝያዳ ኣብቲ ከባቢ ንውሩይ ስለ ዝኾነ ሃይለ ወረደ፣ ኣቦና ሃይለ ወረደ ሲ እንታይ ኣለካ ወሪኡ? ከመይ ኣፍልጦኻ ብዛዕባ ናቱ ምስሌነ። ኣቦ ሃይለ ወረደ። ምስሌነ። ኦኬ፣ ዋል፣ ዝኾነ ኮይኑ፣ ኣቦይ ሃይለ ወረደ፣ ኣየ ሃይለ ወረደ ፈልጠ እየ፣ ብርግጽ፣ እወ። ሃይለ ወረደ፣ እወ፣ ጎደባይ ዓድና፣ ብርግጽ። መስሌንነት ናይ ሰፍኣ ኣብ እንዳ በረምቡራስ ብራኸ እንዳ ኣንቲ ባባይ ነይሩ ቅድም። ብድሕሪኡ በረምቡራይ ናይ ጀብሃ ምዃኑ፣ ምስ ጀብሃ ተሓባበር ስለ ዝነበረ፣ ካብቲ ምስሌንነት ክልግስ ተደልዩ፣ እቲ ኣነ ዝፈልጦ ማለት እዩ ሓጺሩ። መተካእታ ናቱ ይድለ ነይሩ። ኣቦይ እውን ምስሌነ ንክኸውን ተሓይቱ ነይሩ፣ ኣብዩ ብሓጺሩ። ኣብቲ ግዜ እቲ ሓወይ ቤት ማእሰርቲ ስለ ዝነበረ፣ ባዕሉ እውን ካብ በረምቡራስ በረኸ ንላዕሊ ጀብሃ ስለ ዝነበረ ማለት እዩ ብሓጺሩ። ኣብቲ ሕቶ ግን ክመጸካ፣ ኣይ ሃይለ ወረደ ከመይ ኢሉ ኣብ ምስሌነ ኮይኑ ንዝብል ሕቶ እፈልጦ እየ። ንሱ ኸዓ እንታይ እዩ? ኣጋጣሚ ኣብቲ ግዜ እቲ ኣነ፣ ኣብ ሕምብርቲ ይመሃር ነይረ። ካብ ኣስመራ መጽየ ወዮ ደኣ ወዲ ናዝራዊ ጥራሕ ኣስመራ እዩ ተማሂሩ ኢሉ ነቲ ሃገር ሰብ ክሕድገን ደልዩ እምበሪ። እቲ መጀመርያ 5 ዓመት፣ 4 ዓመት ኣብ ኣስመራ፣ ድሕሪኻ ሕምብርቲ፣ ድሕሪኻ ኣስመራ ተማሂረ። ሕጂ ኣይሕስብን እዩ ንሱ። ቀጽል ደኣ። ደሓን፣ ደሓን። ሰርጊ ሰና ዝበሃል፣ ኣብ ሕምብርቲ ዝነበረ፣ ነቶም ኩሎም መለሻ ናይ ዓንሰባን ናይ ለጎን ናይ ደንበላስ ንኩሎም ኣኪብዎም ንጀብሃ ክሃድን ወፊሩ። ኣብቲ ወፍሪ እቲ ሳልሰይቲ ክፍሊ እያ ነይራ። ኣቦይ ተወልደ ጉርጃ ዝበሃል ወዲ ደጊያት ጉርጃ ኣቦኡ እውን ጅግና፣ ኣብ ናኹራ ዝተቐትለ ማለት እዩ ብጥልያን። በዓል ትኹል ምድረ፣ ትኹል፣ ዘይደኮሎም። መራሕ ሓይሊ ነይሩ። ተወጊኡ ቁሩብ እንደገና ከዓኒ ኣብ ግራጭ ድዩ ገለ ኣትዩ፣ ደም እንታይ ሽም እናበለ እቶም ማለሻ ሰርጌንት ተላ ሒዝዎም ዝወፈረ ምስ ተመለሱ ጀብሃ ምስ ተሰሓበት፣ ብኣጋጣሚ ደም ኣሰር ረኺቦም ማለት እዩ። ተወልደ እዚ ሃይለ ወረደን ጎይትኦም ወዲ ቀሺ ገረማርያም ዝበሃል ከኣ ኣጋጣሚ በዓል ዴዳ ንሓወይ ምዕባየይ ሓሙኡ እዩ። መታን ንጹህ ክኾነልና ማለት እየ። ሕጂ እዚ ምስ ኮነ ዕርክነት ገሮም ስለ ዝነበሩ፣ ኣሰር እናሃለ በዚኣ ደም ኣሰር እናገበርና ኣሰር ከልቢ እንዳጭነና ኣሰርሲ ኣብዚኣ ከዲሙ ኣሎ እዚ ተጋዳላይ እሞ ንሓዞ ኢሎም ደድሕሪኡ ተኸዱ። ተወልደ ጉርጃ ኣብ ገረብ ተሰቒሉ ብጾት ሓዲጎሞ ከይዶም፣ ንሱ ኸኣ ኣብ ገረብ ደይቡ። ሕጂ ኣብ ገረብ ተሰቒሉ ከሎ፣ ኣቦይ ጎይትኦም ገረማርያም፣ በዓል ዴዳ ማለት ቀሺ ገረማርያም ርእይዎ። ውረድ ኢሎሞ ብሓጺሩ ክሕጸረልኩም፣ ሃይለ ወረደ፣ እዚ ሃይለ ወረደን ጎይትኦም ቀሺ ገረማርያምኒ ንተወልደ ጉርጃ ተጋዳላይ መራሕ ሓይሊ ዝነበረ ሳልሳይ ክፍሊ ኣብ ዘበነ ክፍልታት ማሪኾሞ። ኣብዚ እንታይ ይመጽእ? ጎይቶም ገብረማርያም ደሞዝ ናይ ኢትዮጵያ ክግበረሉ ተደይ ኮይኑ ዝረኽቦ ስልጣን ኣይነበረን ሽመት። እታ ብኮ ናይ ምስሌነ ናይ ሰፍኣ ግን ስለ ዝነበረት ብመሰረቱ ንሃይለ ወረደ መሕኮሪ ኮይና እታ ጉዳይ ዝፈልጣ ኣነ ማለት እዩ ብሓፂሩ። ኦኬ። እዚኣ ከዓኒ ብንጹር እንታይ ኮይና ሰርጀንት ተላ ኣነ ማሪኸዮ ኢሉ ካብ ሰርጀንት ናብ ተለንተ መታን ክሓልፍ፣ ክሌም ምስ ገበረ ኣይሓዝካዮን ኢሎሞ ኣብ መጨረሽታ እቲ ተማረኸ ኣቦይ ተወልደ ጎርጃ ማለት እዩ ድማረኹኻ ዶ ተለልዮም ኢኻ ተባሂሉ እወ ኢሉ ባረይ እቲ ቀንዲ ድማረኸኒ ነዊሕ ሰብኣይ ቀይሕ ነዊሕ ኣብ ግንባሩ ጥረ ደላቶ። ሕጂ ኣቦይ ጎይትኦም ጥረ ነይራቶ ኣብ ግንባሩ ማለት እዩ። ትፈልጥዎ እንተኾንኩም በዓል ዴዳ። እሱ ከዓኒ ከደራይ ድልዱል ጎበዝ ከዓ ነይርዎ ማለት እዩ። በዚ መሰረት እቲ ቁፅሪ 2 ናይቲ መሓዝ ዝነበረ ሃይለ ወረደ ብሞያ ናይቲ ቀዳማይ ዝሓዘ ጎይቶም ቀሺ ገብረማርያም እንታይ ሽሙ ኣቢሉ እቲ ሰርጀንት ክኸውን ሓሰበ ተሪፉ እሱ ከዓኒ ናይ መስሌነ መሰጋገሪት ኮይናቶ እዚኣ ብርግፅ ፈልጣ ማለት እዩ። ራይት፣ እታ ካልኣይቲ እንታይ እያ ገብረሂወት? እታ ካልኣይቲ እውን ፈልጣ እወ። እየ። ኣብዚኣ ሲ እንታይ ይሰምዕ ነይረ መስለካ? ከምቲ ትብሎ ዘለኻ ታሪኽ እንድዩ። ታሪኽ ስለ ዝኾነ ስለ ዘይነበርናሉ ዝበሉና ጥራሕ ኢና ክንደግም ማለት እዩ። ኣብ ሃይለ ወረደስ ምሳና ኣብቲ ቤት ማእሰርቲ ነይሩ እዩ። ናይ ኣጋጣሚ ኮይኑ ግን ዛዕላ እዚኣ ኣለልክዎ። ብዝኾነ ግን እንታይ እያ እታ ትበሃል ንምርግጋጻ ዝኣክል እያ። ኣነ፣ ኣንጻር ጀብሃ ኣብቲ እዋን እቲ ውግእ ስለ ዝነበረ እቲ ከባቢ ነቲ ጎቦታት ኩሉ ደርሁ ምጺኡ ሓሪዱ ደም ኮይዑ ነተን ደርሁ ጉሒፉ ድዋርዋ ኣብቲ ዝነበረ ሓላፊ ከይዱ ሙሉእ መዓልቲ ክዋጋእ ውዒለ ዘድሕነኒ ስኢነ ዝኾነ ይኹን ዝስዕበኒ ይረኸብኩን ሓሶት ተተባህለ መሬት ረኣየለይ ምስክርነት ተባሂሉ ካብ ድዋርዋ ሰራዊት ኣምጺኡ ምስቲ ድዋርዋ ዝነበረ ሓላፊ ማለት እዩ ኩሉ ነቲ ጎቦታት ምስ ረኣይዎ ደም ምስ ጸንሖም ናይ ብሓቂ ሓቀኛ ተኸላኻላይ ሃገሩ ንስኻ ኢኻ ተባሂሉ ምስሌነ ወሲዱ ሃይለ ወረደ እየ ትሰምዕ ነይረ ማለት እዩ። ተወሲዱ። ሓቂ ሕጂ እዚኣ ንገልጻ ማለት እዩ። ድሕሪኡ ኣብታ ካልኣይቲ ሕቶ ክኣቱ ኣብታ ናይ 149 ካብ ባርካ ምስ መጸት ተሃሪማ እዩ። ኣብቲ እዋን እቲ ናይ ጀብሃ ስለ ዝነበረ ሃይለ ወረደ ነቲ ቦታ እሱ ቆጻጸሮ ስለ ዝነበረ ኣኽቢቡ ሒዙ ንጀብሃ ረኪብዎም እዩ ዝበሃል። እዚ ክንደይነት ሓቂ ኣለዎ? ንሳ እውን ደሓን ክመጸልካ፣ ክልተን ክመጸልካ። እታ ሓንቲ እታ ዝበልካ ናይ ደርሆ ማደርሆ ዝበሃል ዘረባ፣ እሱ እውን ንፕሮፓጋንዳ ተገይሩ እዩ። እቲ ወረ ሰሚዐዮ እንዲ ከማኻ ቆልዓ ከለኹ። ኣጋጣሚ ግን ኣብ ዝባን ሰግድ ዝበሃል ቦታ፣ ውግእ ኣካይዶም ክሳብ ዓብደልቃድር ስዉእ ዓብደልቃድር ማንጀስ እውን ኣብኡ ተወጊኡ ነይሩ። ዓብደልቃድር ማንጀስ እውን ኣብቲ፣ ወዲ ወረደ ዝተሳተፎ ኲናት ተወጊኡ ስለ ዝነበረ፣ ኣንጻር ሃይለ ወረደ፣ ዒሕ ይብል ነይሩ ማለት እዩ ብሓጺሩ። ኣብ መጨረሽታ ግን እቲ ክሳብ ንሃይለ ወረደ እውን ናይ ስጉምቲ ክውሰደሉ ዝብል ስጉምቲ ምስ ተወስደ፣ ከነሕጽሮ ደሓነ እቲ ጉዳይ፣ ኣብ ከምኡ ኣቲኻ ጉዳይ ናይ ኤርትራ ክንደይ ይፍታሕ ተባሂሉ ንሃይለ ወረደ ነጻ ክኸውን፣ ዋላ ብደረጃ ስድራ ቤተይ እውን ተራ ነይሩ እዩ ማለት እዩ። ኦኬ፣ ሓንቲ ደቂቃ እያ ዘለሃና። ሕጂ እታ ናይ 149 ክሕጽረልካ፣ ልክዕ ከምቲ ኣነ ብቐዳማይ ዝገለጽክዎ፣ ንሕና ኣሕሊፍናዮም፣ ገሊኦም ከዓ ሒዝናዮም ዝበልኩኻ፣ ዝተረፉ ከዓኒ፣ ብደምበላስ ገሮም ደይቦም ክሳብ ሰፍኣ በጺሖም ነይሮም ማለት እዩ። እዚ እውን ከምቲ ንስኻ ዝሰማዕካዮ ብወረ ሰሚዐዮ፣ ኣብኡ እውን ኣሉታዊ ተራ ተጻዊቱ ናብ ጀብሃ ረኪብዎም ብሓጺሩ ኣሲሩ። ዝተቐትሉ እውን ብተኹሲ እውን ነይሮም ብሓጺሩ። እዚ እውን ከም ወረ ሰሚዐ እየ፣ ዘይሰማዕኩ ኣይኮንኩን። እዚኣ ወድሓንካ። ኦኬ። ድሕሪ Thank you፣ ገብረሂወት። ሕራይ ኣላሃኒ፣ ሶሪ። ናይ ኣቦይ ሃይለ ወረደ ታሪኹ ብዙሕ ስለ ዝኾነ፣ ድሕሪኡ እውን ናብ ደርጊ ነዊሕ ዓይኒ ኣብ ደርጊ ሓንሳእ ሰምዓኒ። ሓንቲ ደቂቕ ዕድል ክህበካ እየ፣ ምኽንያቱ እታ ግዜ ኣኺላ እያ፣ ኣብ ካልእ ኣርእስቲ ንኽንኣቱ። ሕራይ ኣጠቓሊልካ ተስፋ ልደት እተን ሕቶታት ኣይተረዲእና፣ ካንቲ ክኾና ክኾና ተስፋ ገብር። ኣብታ ናይ ጀብሃ እውን ተኣሲሩ ነይሩ፣ ምኽንያት መእሰሪቱ። እንደገና እውን ናብ ደርጊ መጺኡ ነይሩ፣ ኣብ ነጻነት እውን ተታሒዙ ጠፊኡ እዩ ብኣገሩ ማለት እዩ። ስለዚ ኣብዚ እንታይ ኣፍልጡ ኣለካ? ወድሓንኩም። ወል፣ ክስታይ እንድዩ፣ እንታይ መስለካ፣ ዘይነበርካሉ ጉዳይ ክትዛረብ፣ ትንተና የድልዮን እዩ። እንታይ መስለካ፣ ወዲ ሰብ እንተ ደኣኒ ብዙሕ ኮይኑ ዝደሊ፣ ሓንቲ ይረክብን እዩ። ስለዚ፣ በዚ ጀብሃ ምሒራቶ ብለካ ኣለኹ። ጀብሃ ምሕረት ሂባቶ ሓያለ ነገራት ኣንጻር ሃገር ከሎ፣ ብድሕሪኡ ከዓኒ ኣንጻር፣ ናይ ፋዱል ዝበሃሉ 149 ብፍላይ ከዓኒ ዝወሰደ ስጉምቲ ኣሎ። ዘወሰደ ስጉምቲ ኣሎ፣ ባዕልቲ ዘይወሰደ። ብድሕሪኡ እውን ምስ ኢትዮጵያ ኮይኑ እውን፣ ብረት ዓጢቑ ክንደይ ነገር ነይሩ ማለት እዩ። ኣብ መጨረሽታ ከዓኒ ኣብ ትሕቲ ህዝባዊ ግንባር ከዓ ጠፊኡ። ጠፊኡ፣ ሕማቕ ኣጠፋፍኣ ጠፊኡ። ስለዚ እሱ እየ ዝፈልጥ ብሓፂሩ። ካብኡ ንላዕሊ ክትንትኖ ከዓ ኣፀጋሚ እዩ። ምክንያቱ ኣብ ፐርሰፕሽን ክንኣቱ ኣየድልን እዩ። እቲ ንፈልጦ ንዛረብ እሞኒ እቲ ዘይንፈልጦ ከዓ ዝፈልጥዎ ዛረቡ ምባል ሕሸኒ ከምኡ ኢልና ከድና እኳ ሕሸኒ መስለኒ፣ ገብርኤል። Alright. ኦኬ፣ ፅቡቅ፣ ፅቡቅ። Thank you፣ ገብርኤል። Thank you, welcome. ርሑስ በዓል ፋሲካ ከዓ። ኣሜን። ወዲ ጓንጉል ግደፋ፣ ወዲ ጓንጉል ትበሃል ግደፋ በጃኻ። እቲ ድምፅኹም ሓደ ኮይንኩም ኣሸጊርኩም ኣለኹም። ሕጉዘ ደሓን ጥራሕ ቀፅሎ፣ ቀፅሎ ሕጉዘ። Alright፣ 88.1 ድምፂ ኤርትራ። ሕጂ ሕቶን ርእይቶን ጠጠው ኣቢልና ኣብቲ ካልኣይ ክፋል፣ ኣብ ንዛረብ ክንኣቱ ኢና። ደቂ ቆሪፅ ኣይተዛሪቦም ኢኹም እምበር ኣብ ላይን ዘለኻ መን ኢኻ? ኣነ ሕድራይ። መርሓባ ሕድራይ በል፣ ሕፅር ቢልካ ሃበኒ። ኣብ ተዛረብ ስለ ንኣቱ እየ። እዋ፣ ኣነ ኣብዚ እከታተል ዝሓለፈ ሰንበትን ሎምን እከታተል ኣለኹ። ብጣዕሚ ተስፋልደት ፅቡቅ ጌርካ ተመክሮኻ ትገልፅ ኣለኻ። ኣብዚ ናይ መወዳእታ ናይዚ ዘለዓልኩሞ ሰብኣይ ሃይለ ወረደ ከምቲ ዝገለፅኩሞ ኮይኑ፣ ኣብቲ ሸፋቱ ናይ ሎጎ ዝነበሩ 75 እተው ተባሂሉ ብጀብሃ ምስ ተኣወጀ ብዙሓት ይኣትዉ ነይሮም። ናይ መወዳእታ ወዲ ዓዲ ገብራይ ኢዱ ሂቡ ማለት እዩ። ናብ ጀብሃ ገሊኦም ምልሻ ኮይኖም፣ ገሊኦም ከዓ ሓሪሶም ክበልዑ ተፈቒዱሎም። ዓቢ ግደ ተፃዊቱ እዩ ማለት እዩ ኣብቲ ነቶም ሸፋቱ ምእታው። ኦኬ። ድሓረ ኣብቲ፣ ናይ ወረዳ ሽማግለ ኮይኑ እውን ይሰርሕ ነይሩ ኣብቲ ቦቱ። ግን ሓደ ጠባይ ነይርዎ፣ ናይ መስፍናዊ ጠባይ ዝኾነ ብጣዕሚ ንተጋደልቲ ደስ ዘየብል ነገር ነይሩ። ብኡ ግደፎ ይበሃል፣ ንሱ መመሊሱ ይገብር። ሰብ ብረት ነይሮም ምስኡ ዝኸዱ፣ እንድሕር ጡፍ ክብል ደልዩ ዓኽታ እንድሕር መፂኡ ዓኽ ምስ በለ ነፀላ ይቕርብሉ፣ እቲ ነፀልኦም ጡፍ ክብል ርኢናዮ ማለት እዩ ኣብ ሕምብርቲ ሓደ ግዜ። ዋው። ብድሕሪኡ ከም ዝቐለድ እዩ። ብረቱ ከማን ኦኬ። ብረቱ ኣውሪድናዮ ነርና። ዳሓረይ መልሲ ተቢሎ፣ እታ ናይ መወዳእታ መእሰሪቱ ኣይፈልጣን። ስለዚ ንሳ ክምላልኩም ኢለ። Thank you, thank you፣ ሕድራይ። ሕድራይ ፍስሓ ሓርበኛ ደባይ ተዋጋኢ ዝነበረ ቅድሚ ሕጂ ካብ 10 ንላዕሊ ናባና መፂኡ ዝቐረበ እዩ። ኣይ thank you። እምበኣር ክቡራን ሰማዕቲ፣ ኣብዚኣ እዛ ናይ ሕቶን ርእይቶን ክንውድእ ኢና። እዚ ክብል ከለኹ ንሓው ተስፋ ልደት ከልግሶ ማለት ዘይኮነሲ፣ ኣብታ ተዛረብ ትብል ኣርእስቲ ድሕሪ 3 ደቂቕ ክንኣቱ ኢና። 88.1 ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ቃለ መጠይቕ ምስ ሓርበኛ ኣብርሃም ተስፋ ልደት ኣብርሃም እዩ። ከምቲ ካልኣይ ግዜ ዝጀመርናዮ ካልኣይ መድረኽ ተዛረብ ብዝብል፣ ተዛረብ ክንብል ከለና ንኤሪትራ ኣሕሊፍና ምሃብ ማለትና ኣይኮነን። ኤሪትራ ሃገርና እያ። ገሌና ክንስዋኣላ ኸድና ተሰዊእና፣ ገሌና ተጎዲእና፣ ገሌና ከዓ ብህይወትና ተሪፍና። ከም በዓል ኣብርሃም፣ ከም በዓል ተስፋ ልደት፣ ከም በዓል ሕድራይ ዝኣስመሱ ከዓ ንምስክርነት ክኾኑ በቂዖም። ናይ ኤርትራ ጉዳይ ሰፊሕ ሕሱም ዝኾነ ኣካይዳ ይኸይድ ስለ ዘሎ ኣብ ሰዓት እዚ ንሕና ዘዛርበና ተዛርብ ንብል ዘለና ብዛዕባ ሃገርና እንታይ እንተገበርና ይሓይሽ፣ ብኸመይ ከ ክንኣልዮ ንኽእል፣ ከም ሕብረተሰብ መጠን ኣብ ግዳም ንኹን ኣብ ወጻኢ ኣብ ውሽጢ ሃገር ዘለና ህዝብና ካብዚ ዘለዎ ሓራ ንምውፃእ ብኸመይ ዓይነት መንገዲ ብዘይ ደም ምፍሳስ፣ ከነድሕኖ ንኽእል ብዝብል መሬትና ብወያነ ተወሲዱ ዘሎ ብኸመይ ብሰላም ክንመልሶ ንኽእል ክንዛረበሉ፣ ኣብ ስደት ዘለና እውን ዝከኣል እንተኾይኑ፣ ዝከኣል እኳ እዩ፣ ግን ከም ዘይከኣል እንዳገበርዎ ደኣ እምበር፣ ተጠርኒፍና ብሓንሳእ ይህን ምህን ትብል ተባሂልና ከም ደቂ ሓደ ዓዲ ዝሓሸን ዝበለፀን ጉዳያት ንኽንዘራረብ ማለት እዩ። ኣብ መንጎ ሰብ ተኣትወኒ ኣለኻ። እስኪ ሓንቲ ዕድል ክበካ እየ። መን ክብል ኣብ ላይን ዘለኻ? ኣብ ላይን ኣቲኻ ዘለኻ መን ክብል? ኣነ ኣስገደ። ኣስገደ፣ ሕጂ ኣብ ካልእ ንዛረብ ትብል ኣርእስቲ እያ ኣትየ። ፈሊጠ ኣለኹ። ኦኬ፣ እሞ እምበኣር ሓንሳእ ተጸበ። ኣረ። እዚ ተዛረብ ክንብል ከለና ቅድሚ ሕጂ ተንኪፍናዮ ነርና። ከም መበገሲ መጠን ከኣ ብዛዕባ ዶብ ናይ ኤርትራ፣ እዚ ኣብ ኢድ ወያነ ኣትዩ ዘሎ፣ እሞ ኣብ መሬትና ዘይተመልሰ፣ ኣብ ኢድና ዘይተመልሰ፣ እሞ ከምኡ ኸኣ መንግስቲ ኤርትራ ናይ ዶብ ጉዳይ ከተፈትሐ ኣብ ካልእ ስራሓት ከመዓዱ ስለ ዘይከኣለ፣ ካብዚ ተበጊስና እንታይ ንግበር ብዝብል ኣዘራርባ እዩ ነይሩ። ንኹላህና ክፉት እዩ። ቅድሚ ሕጂ ምስ ሓውና ተስፋልደት ኣብርሃም ከም መበገሲ ብዛዕባ ዶብ ኢና ተንኪፍና ነርና። ሕጂ እውን ናብኡ ገጸይ ክኸይድ እየ። ኣብዚ፣ ኣስገደ ክትኣቱ ትኽእል ኢኻ። ብመጀመርያ ንሓው ኣብርሃም ተስፋልደት ህሉው ኩነታት ናይ ኢትዮጵያ ተስፋልደት ኣብርሃም፣ እንተ ደኣ ትከታተሎ ሃሊኻ፣ ህሉው ኩነታት ናይ ኢትዮጵያ ትከታተሎ ደኣ ሃሊኻ፣ እዚ ሕጂ ኣብ ኢትዮጵያ ዝግበር ዘሎ ለውጢ ነዚ ኩነታት ኣብ መንጎ ኤርትራን ኢትዮጵያን ዘሎ ዘዝሕሎ ወይ ኣብ ሰላም ዝመልሶ ዶ ይመስለካ? ወል፣ ይመስለካ ዶ? እንታይ መስለካ? ዝኾነ ኮይኑ ሲ፣ ንኹልኹም ይመስለኩም ንበሎ ደሓን፣ ንኹላህና እያ ትቐርብ ዘላ ሕጂ። ደሓን፣ ደሓን፣ ደሓን። መስለካ ዶ? መስለና፣ እንታይ መስለና እዩ ንኹላህና ተረዲእኒ ደሓን ኣይኮነ። ብጻይካ ጭሕሚ ክላጽሲ ጭሕምኻ ማይ ልኸ እንድዩ። ኢትዮጵያን ንሕናን ጎረባብቲ ስለ ዝኾንና፣ ኣብ ኢትዮጵያ፣ ኣብ ሱዳን ይኹን ኣብተን ካልኦት ኣብ ጎረባብትና ዘለዋ፣ ኣብ ዞባና ዘለዋ ሃገራት ሲ፣ ንዓና ብቐጥታ ይኹን ብተዘዋዋሪ ይትንክፈናን ይምልከተናን እዩ ብሓጺሩ። ስለዚ እወ ይከታተሎ ኣለኹ። ኣበይ ገጹ ከብል እዩ ከኣኒ፣ ወል ሓቢርና ንሪኦ ጉዳይ እዩ። ማለት ብትንተና፣ ብፐርሰፕሽን፣ ብኸመይ ይርዳእና፣ እቲ ዝግበር ዘሎ ለውጢ፣ እቲ ኣነ ኣወንታዊ ዝሪኦ እንታይ እዩ? ዘይከማና፣ ዘይከም ኤርትራውያን ማለት እየ፣ ንሳቶም ንዘለዎም ሽግር ከኣልዩ ብልቦና ድዩ ዋላ ብፍርሒ ብዘየገድስ ይእከቡ፣ ለይትን መዓልትን ይዛተዩ ኣለዉ። ምእካብ ከኣኒ ሓደ ጽቡቕ ነገር እዩ። እዛ ሕጂ ንዛተ እንታይ ኢኹም ትብልዋ? እዛ ናይ ንጋባእ ትብል፣ ከም ጭርሖ ካብተን ኩለን ነገራት ንዓይ እየ ዝፈልጣ ኣነ ከም ምፍታው ኮይኑ። እዳኒ ግን ብኸመይ ንጋባእ ዝብል ከኣ ብሉፕሪንት ክህሉ ኣለዎ ማለት እዩ። ሕጂ እዚኣቶም እጋብኡ ኣለዉ፣ እዛተዩ ኣለዉ። እቲ ዘተ ሕጂ ናይ መን እዩ እንድሕልካኒ፣ ናይቲ ገዛኢ ፓርቲ ጥራሕ እዩ። ሕጂ እቲ ገዛኢ ፓርቲ ጸገም ካብ ኮነ፣ ምስ ማኔጅ ካብ ገበሮ ነቲ ህዝባዊ ናይ ህይወት ሃገራዊ ጉዳይ እምነት ካብ ኣጉደለ፣ ንሱ ኸ ፍታሕኒ መፍትሕን ክኸውን ይኽእል ድዩ ዝብል ሕቶ ከኣኒ፣ ስዒቡ ዝረኣይ ጉዳይ እዩ ብሓጺሩ። ስለዚ፣ እቲ ናተይ ርእይቶ ሽግሮም ክፈትሑ ናተይ ተስፋን ድሌትን እዩ ብዘይቀልዓለም። ምፍታሕ ናይቲ ሽግሮም ከኣኒ ብቕዓቶም ይኸረጋግጽ። ብጉርሕን ብሽርሕን ክኣልይዎ እንተ ደኣ ደልዮም ከኣ ናይ ሰባት ምቕያርኒ፣ ናይ ሰባት ምልዓልኒ ገሮም እንተ ደኣ ነቲ ጉዳይ ኣሊናዮ ክብሉ ደልዮም ከኣኒ፣ ንህዝቢ ኢትዮጵያ ዘይኮነ ክቕሽዎ፣ ነብሶም ዝቕሹ ዘለዉ ኢለ ክሓልፎ ደሊ ማለት እዩ ብሓጺሩ። ኦኬ፣ ግልጺ ገይሩ ኣይመለሳን ዘሎ ነዚኣ ናተይ ሕቶ ዘላ። ኣብ ኢትዮጵያ ለውጢ እንተመጺኡ ወይ ከኣ ከምዚ ሕጂ ለውጢ ክገብሩ ዘለዉ ንኤርትራ ጠቓሚ ድዩ ጎዳኢ? ናይ ኢትዮጵያ ኣይኮነን ንዓይ ዘገድሰን ዘሎ ሕጂ። ኣብዚኣ ኣስገደ። ሄሎ። ኣስገደ፣ ትሰምዓኒ ኣለኻ ዲኻ? ኣለኹ ምሳኻ። እሞ እዛ ሕቶ ዘቕረብኩልካ ቀሪብካያ ዶ? ንስ ሴም ሕቶ ናይ ኣብርሃም እያ፣ ናይ ተስፋልደት እያ። ኣብ ኢትዮጵያ ለውጢ እንተመጺኡ ከም ዝሓስቦ ዘለዉ ሲ፣ እዚ ለውጢ እዚ ንኤርትራ ይጠቕማ ዶ ይጎድኣ? ብዝብል ኢና ንዘራረብ ዘለና። እወ፣ ኣነ እታ ፍልይቲ ርእሲ ትበሃኒ ንሓድነትና ትምልከት እየ ክዛረብ። እቲ መደበይ ካብ ሓተትካኒ ግን፣ ብዝኾነ ይኹን ተኽድቅስ ጎረቤትካ ደቅስ እንድዩ። ብኻልእ ኣዘራርባ ከዓ እቲኣ ገዲፋ ሓትነኣ ትናፍቕ ዝበሃል ምሳሌ ኣሎ። ንሕና ናይ ባዕልና ካልእ ሽግር ስለ ዘለና ኣነ ብዙሕ ኣብቲ ናይ ኢትዮጵያ ኣትየ እንታይ ዝብሎ የለን። ግን ብሓፈሽኡ፣ ሰላም ኣብ ከባቢኻ ንምህላው፣ ንዝኾነ ይኹን ናይ ሰላም ጽልዋ ዘሕድር ጽቡቕ እዩ ዝብል ወዳእቱ ግን ዋናታት ኣለዎ። ስቲል ትስሕቱ ኣለኹም፣ ኩልኹም ትስሕቱ ኣለኹም። ወያነ ዶብ ናህና ሒዝዎ ኣሎ ብሓፂሩ። እወ። ለውጢ እንተመፂኡ ነዚ ናይ ዶብ ጉዳይ ክቕይሮ ይኽእል ዶ ይኸውን ዝብል እምነት ዘለኩም? ክኸውን ይኽእል፣ ከይከውን ክኽእል። ኦኬ። ሕጂ መሊሰልካ ዶ? እወ። ኣብቲኣ ቀንዲ ኣነ፣ ካብ ዝገርመካ፣ ትግረ ክዛረቡ ከለዉ ሲ፣ ብፍላይ ንሓድነትና ንምልከት፣ ሰብ ኤረትርያ ደሪኣ ትግራት ሓሊብ ሓት ወዲሕና። እንታይ ማለት እዩ? ኤረትርያ ኖሱ ስራራ ወረዱ። ሓሊብ ሓት ወድ ደሪኣ ትግራት ሕና ብሉ። እንታይ ማለት እዩ? ንሕና ኤርትራውያን ሲ፣ ኩሉ ትውልድታትና፣ ካብ ሕድሕድ ዘይርሕቕ እዩ። ጸባ ሓንቲ ላም ዘርኣ ሓደ ግራት ኢና እብሉ። እዚ ኣነ ከም ሰብ፣ ዝስምዓኒ ኣጸቢቑ ዘሕርቐኒ ነገራት ዝሰምዕ ብዛዕባ እዚ ሃይማኖት ብክልቲኡ ወገን ካብ ኩሉ ዓጀብ ዝብሉ ይሰኣኑን እዮም። ሰምዖ እሞ ሕመኒ። ብሓጺሩ፣ ሓንቲ ሓቀኛ ታሪክ ከምጽኣልካስ፣ ዓዲ ሓዮ ትበሃል ኣብ ለገጭ ዋላ ካብተን ቀዳሞት ብትውልዲ ዓባይ ዓዲ ንነዊሕ እዋን ካብ ለገጭዋ ማለት እዩ። ኣብኣ ዝቕመጡ ሓደ ኣቦይ ሓጂ ዝበሃሉ እስላማይኒ ሓደ እቶም ሰብኣይ ሽሞም ኣብ ካልእ ግዜ ከምጽኣልካ ረሲዐዮ ኣለዉ። ድሕሪ ዕስክርና ኩሉ ሳዕ ወተሃደር ጥፍሽ እዩ ነው ብትሕዝቶ። ጥልያን ዓሳክር ነይሮም፣ ጥልያን ምስ ከደ ገንዘብ ኣይነበሮምን። ኣታ ዓርከይ ኢልዎ ወይ፣ ብዕራይ ንግዛእ ኣብ ክልቴና ኢሎም ሲ ብስኒት ብዕራይ ሓደ ገዚኦም ኣላፊኖም፣ ኣብ ናብራ ህይወት፣ ክሓርሱ ማለት እዩ። ሕጂ እቶም ደቂ ዓዲ ተጫረቕቲ፣ "ዋ፣ እዚ ብዕራይ እዚ ጸዲፉ እንተመተስ፣ እስኻ እስላማይ ሓጂ፣ እስኻ ክርስትያን፣ ስግኡ ከመይ ክኸውን እዩ? መን እዩ ክሓርዶ?" ዝብሉ ኣብ ዕላል ኣምጽኡ እሞ። ሓንሳ እስከ ረድኢ፣ ኣብ ላይን እትየካ ዘለኹ መን ኢኻ? ፕሊስ ኮምፒውተርካ ሚዩት ግበሮ። ኣብ ላይን ኣቲኻ ሰምዓኒ ኣለኻ? ኣቲኻ ዘለኻ ኣብ ላይን? Thank you። ቀጽል ረድኢ። ሕጂ እቶም ኣቦይ ሓጂ እንታይ ኢሎም? "ዋ፣ ለያቡ ዕርክነተይ ንዕርክነት፣ ክስቶ ሓወይን እንተ ደኣ ሞይቱ እቲ ብዕራይ እሱ ሓርዶ ኣነ ምስኡ በልዕ" ኢሎም። ስጋዕ ክንደይ እምነትን ጽንዓትን ምንባሩ እየ ዝብለካ። ብድሕሪኡ እውን ኣብ ዝተፈላለየ ዓድታት፣ ንኣብነት፣ ቅድሚ ኣብ 2010፣ 2009 ተጋግየ ተደይኮይነ ቀራና ክዶ ትበሃል ኣብ ለገጭዋ ኣላ። ኣብኣ ቤተሰብ ስለ ዘለዉ ንክበጽሕ ከይደ ነይረ ኣብዚ 2012። ክልቲኦም እቶም ዓዲ ሲ፣ ጃሚዕ ኣስሪሖም እቶም ኣስላም፣ እቲኦም ከኣ ታቦት ማርያም ኣስሪሖም፣ እቲ፣ ግብጃ ወይ፣ መደምደምታ ናይቲ ክልቲኡ፣ ናይቲ ጃሚዕን ናይቲ እንዳ ማርያምን ሲ፣ ንምሉእ ከባቢ ኣብ ሓደ ግብጃ ገይሮም ኣስላሞም ንክስታኖም ተሰማሚዖም። እቲ ጃሚዕ ሰሪሑ፣ እቲ ከዓ ቤተክርስትያን ሰሪሑ። ሕጂ እንታይ እየ ክብል ደልየ፣ ብልክዕ፣ ነዚ ሓድነት ናይ ክልቲኡ ሃይማኖትና ብፍላይ ዝቁስቁሱ ኣካላት ወይ ዘነኣእሱ ካብ ክልቲኡ ወገናት ብሓቂ ሰብ ስምብር እውሂ እሞ ዝኾነ ይኹን ኣብ ብዙሕ ዝረቢ፣ እዚ ግን እቲ ዝዓበየ ዘሕርቐና ነገር እዩ። ኣነ ንኣብነት ኣስገደ በሃል ትውልደይ ደቂ ሓወቦይ ኣለዉ ንስላም። እቶም ደቂ ሓወቦይ ከንቲባ ሃብተ ማርያም ንከንቲባ ሃብተየስን ንተክሌስን ወሊዱ። ተክሌስ እሶም ዞም ኣብ ተክሌስ እዮም። ተክሌስ፣ ንሞሳዝጊ ወሊዱ፣ ሞሳዝጊ ንመድሕን፣ መድሕን ንኣባዱ፣ ኣባዱ ነቦይ። ኣብ ከምዚኣ ንፈላለ። ስለምንታይ እየ ሕጂ እዚ ከም ኣብነት እየ ዝጠቕሶ ዘለኹ እምበር፣ ኣብ ዝተፈላለየ ዓድታት ኣስላሙን ክርስትያኑን እቲ ናይ ከተማ ኣይፈልጠልካን እየ። ኣብ ሊባን ነይሮም፣ በዓል ወዲ ኣሕመድ ኣሎ ሕጂ ከማን 11 ጥይት ተወግአ እዩ ወዲ ሊባን። ኣብ ሓበላ ሕሉፍ ሓሊፎም ኣብዚ ሽላሎ። ሃሎ? ና፣ ሰምዓካ ኣለና፣ ቀጽል ዳ። እወ። ኣብ ሓበላ ኣብዚ ቀረባ እዋን ናብ 80ን ገለን እዩ ወዲ ዓሊ ዝበሃል ሽታ ኣትዮም ቀቲሎሞ ከይዶም። ብኣኼባ ሓበላ እንታይ ኢሎም ኣሕሊፎም፣ ቀታሊ እዚ ብዝኾነ መንገዲ ብትቐትሎ ሰብ ሓበላ ተሰከምቲ ኢና ኢሎም። ሕነ ንምፍዳይ። ሕጂ ንምንታይ እየ ስጋዕ ክንድዚ ክብርን ስኒትን ዘለዎ ህዝቢ፣ ሕጂ ኣብ ዝተፈላለየ ዓድታት ወፂኻ፣ ብክልቲኡ ወገን ንሓድነትና ዘሰናኹፍ ፕሮፓጋንዳ ክሰምዕ ከለኹ ብጣዕሚ እየ ዝሓዝን፣ ብጣዕሚ እየ ዝጉሂ። ሓቂ። ኣብ ጽላለ ዓዲ ህያቡ ዝበሃሉ ኣለዉ። ሓማተይ ኣዲኣ ንሰበይተይ ጓል ጽላለ እያ። ኣብቲ እዋን እቲ፣ ከም ዝፈልጦ ስጋዕ እዚ ዳሕራይ ኣሞይ ክበረት ይብልዋ እቶም ደቂ ዓዲ ህያቡ። ስለዚ እንታይ ንምባል እየ፣ ህዝብና ከም እንፈልጦ ጽባሕ ሓደ ግራት ኢና። ነዚ ሓድነትና እዚ ዘዳኽም ተጸሊኦም ኣብ ሚድያ ከለዉ ዘገርም እዩ። ከምኡውን ገለ ገለ ናይ ኣውራጃታት ዝዛረቡ ስኢኻ ሕሙማት፣ ገና ዘይበሰሉ ኣካላት፣ ከዓኒ ኣለውና እሞ ንእግሪ መንገደይ ነዚኣ እየ ክላቦ ደልየ። ዋ፣ ከም እሺ። ሎባ ብላዕና ከም ርእይቶ ጽቡቕ። ከምታ ጽቡቕ ርእይቶ። እወ፣ ከም ርእይቶ Thank you፣ ኣስገደ። እወ፣ የቐንየለይ፣ ጸኒሕኩም ሰማዕኩምኒ። ያ፣ ጸገም የለን። ወደሓንካ። Thank you። ክትመልኣላ ኢኻ፣ ምናልባት ምላእ ተልዩካ ተስፋ ልደት። ኣብ ላይን እትየካ ዘለኹ መን ክብል? ዑቕበ። ዑቕበ ተዛረብ በል። መጀመርያ ከመይ ቀኒኹም? ከመይ ቀኒኻ ተስፋ ልደት? ኩልኹም ሰማዕቲ፣ ሓድሽ፣ ጽቡቕ፣ ሆሳዕና ግበረልና፣ ከምኡ ከዓ ጽቡቕ ፋሲካ ግበረልና ንኹልና ኣማንቲ ክርስትያን። ኣብታ ዝሓተትካያ ሕቶ፣ እዚ ለውጢ ናይ ኢትዮጵያ ሲ፣ ናይ ኤርትራ ነገር ለውጢ ከምጽእ ይኽእል ዶ ትብል? እወ፣ እንታይ ጽልዋ መጽእ? እወ። ብሓቂ ከምጽእ ይኽእል እዩ። ኩሉ ሻዕ ለውጢ ሲ፣ ሓደ ነገር ለውጢ ክመጽእ ከሎ፣ ለውጢ ከም ዘሎ ፍሉጥ እዩ። ክሳብ ክንደይ ለውጢ ኣለዎ፣ ክሳብ ክንደይ ግደ ኣለዎ፣ ክሳብ ክንደይ ርምዕነት ኣለዎ፣ ምናልባት፣ ካሊእ ሕቶ እንድዩ። ኣብ ዝሓለፈ እዋናት፣ ብዛዕባ ደው ዝምልከት ብዙሕ ዛሪበ ከም ዝነበርኩ ይዝከር እንድዩ። ደሓር ኣብ ዝተፈላለየ እዋናት እውን ናይ ዶክተር ዓይሉ ሕቶ እንከሎ፣ ናተይ ዝያዳ መርገፂ እንታይ ነይሩ? ብክልቲኡ ወገን ዘሎ ህዝቢ፣ እቲ ህዝቢ ባዕሉ ሲ ነቲ ናይ ነገር ክፈትሖ ይኽእል እዩ ዝብል ረኣያ። ምናልባት ኩሉ ሰብ ዘይሰማምዐሉ ይኽእል እዩ። ኣብኡ እውን ሓደ ሓደ ሰባት፣ መግለፂ ነጋቲቭ ዝኾነ ዝሃብሉ ነይሩ። ዘገድስ፣ መጀመርያ ነገር ህዝቢ፣ ድፍኢትን ሓይልን ከም ዘለዎ ክንኣምን ክንክእል ኣለና። ንሕና ሲ ለውጢ ንፅበን ለውጢ ንሓስብ እንድሕር ኢና ኮይንና፣ ህዝቢ ለውጢ ከም ዘምፅእ ክንኣምን ኣለና። ስርዓት፣ ኩሉ ግዜ ድፍኢት እንድሕር ዘይብሉ ኮይኑ፣ ተቃውሞ እንድሕር ዘይብሉ ኮይኑ፣ ክቕየር ኣይኽእልን እዩ። ተቃውሞ ማለት ከዓ ኩሉ ሻዕ ንሕማቕን ንሓደጋን ወይ ከዓ ንፀይቅን ኣይኮነን። ተቃውሞ ኩሉ ግዜ ሲ፣ ንምእረሚ እቲ ስርዓት ይኹን፣ እቲ ዝኸ ዘሎ ነገራት ንምእራም ማለት እዩ። ስለዚ፣ ኣብዚ ቀረባ መዓልትታት ናዚ እንድሕር ሰሚዕካ ኮንካ ብዙሓት ተጋሩ፣ ምስ ኤርትራ ዕርቂ ክንገብር ኣለና፣ ሰላም ክንገብር ኣለና ዝብሉ ኣብ ዝተፈላለየ ሜዳ ክዛረቡ ቀኒዮም። እቲ፣ ክዛረቡ ከለዉ፣ እቲ ዝሓለፈ ኣብ መንጎና ዘሎ፣ ኣብ መንጎ ክልቲኡ ህዝቢ ዘሎ ጸገማት ስለ ተረድኡ እዩ። ስለምንታይ ሓደ ሓደ ኤርትራውያን ሕጂ እንታይ ክብሉ ጀሚሮም? ኣብ ሕጂ በጺሖም ኣምሓሩ ስለ ዝደፍእዎም ሲ ዕርቂ ይሓቱ ኣለዉ፣ ሕጂ ይልምኑ ኣለዉ ዝብል ዘረባ ይዛረቡ ነይሮም። ኣብ ዝሓለፈ ግዜ ጉጉያት ነይሮም እሞ ጉጉያት ክህልዉ ኣለዎም ሕጂ እውን ክበሃል ሲ ጌጋ እዩ። ብዝኾነ ምኽንያት ሎሚ ዝሓለፈ ጌጋኦም ፈሊጦም ሎሚ ዝሓለፈ ጌጋ እዩ፣ ምስ ኤርትራውያን ሰላም ክንገብር ኣለና እንድሕር ኢሎም ሲ፣ እንታይ እዩ እቲ ጸገም? ኣብ ዝሓለፈ ግዜ ተጋግዮም ነይሮም እዮም ወይ ከዓ ከምዚ ኣረኣእያ ነይሮም ከምኡ ኣረኣእያ ሒዞም ክኸዱ ኣለዎም ክትብል ግጉይ እዩ። ንሕና እውን ኣብ ዝሓለፈ ግዜ ንሕና ምስ መንግስትና ኮይንና፣ ምስ መንግስቲ ኤርትራ ኮይንና ዝገበርናዮም ናይ ነገራት ብገንዘብ ምውፃእ ድዩ፣ ብጉልበትና ድዩ፣ ብህይወትና ድዩ ዝገበረ ነገራት እውን ነይሩ እዩ። ግን ክረአ ከሎ እቲ ውፅኢት ናይ ክልቲኡ ሓይልታት ውግእ ኣብ መንጎ ክልቲኡ ህዝብታት ዘምፅኦ ፀገም ክንመዝኖ ከለና፣ ኣብ ድሕሪኡ ግን ብኩሉ ወገን እቲ ውግእ ናይ ብሓቂ ሃሳይ ከም ዝነበረ ክሳብ ሕጂ ከኣነ፣ ኣብ መንጎ እቲ ክልቲኡ ዘሎ ህዝቢ ነገራት፣ በፂሕዎ ዘሎ ንሪኦ ኣለና። ስለዚ፣ ንዝሓለፈ ግዜ መዚንና ንመጻኢ ግዜ ክኸውን ዝኽእል እንተሉ፣ ክረአ ከሎ እሱ እዩ እቲ ለውጢ ማለት። ለውጢ ኦኬ። ማለት ኣብ ወንበር ተቐይሩ ስለ ተቐየረ ወይ ከዓ ጸሓፋይ ስለ ተቐየረ ወይ ከዓ ገለ ስለ ዝኾነ ኣይኮነን። ስለዚ እዚ ኣብ ኢትዮጵያ ዘሎ ለውጢ እዚ ሕጂ ስርዓት ዝቕየር ዘሎ እውን፣ ምናልባት ንዝሓለፈ ኩነታት ከመይ ንሪኦ ናይ ኤርትራን ናይ ኢትዮጵያን ኢሉ ኣብ ግምት ተምፂኡ፣ ንዝሓለፈ ግዜታት ክመዝን ይኽእል እዩ። ምክንያቱ እቲ ዝሓለፈ ግዜ ዝነበረ ስርዓት ኣብቲ ዝለዓለ ዝነበረ መን ከም ዝኾነ ስለ ንፈልጥ፣ እዚ ሕጂ ዝቕየር ዘሎ ለውጢ ግን ናይ ግድን እዩ። ነዚ ጉዳይ እዚ ክመዝኖን ኣብ ግምት ኣእትዩ መፍትሒ ክደልየሉ ክፍትን ከም ዝኽእልን፣ ኣነ፣ ጥርጥር የብለይን። ግን ክሳብ ክንደይ ለውጢ ይመጽእ ከዓ ብደረጃ ኣይትውጻእ ዕቑባይ፣ ሓንሳእ ተጸበየኒ ከየውጻእካ ከላ ዕቑባይ፣ ተስፋ ልደት ሰሚዕካ ኣለኻ ናይ ክልቲኦም ዘረባ። ኣብዛ ዘረባ ናይ ዕቑባይ ተስፋይ ሓርበኛ፣ እንታይ እዩ ዝበሎ? ህዝብን ህዝብን እንተ ደኣ ተዘራሪቦም ሲ፣ ዘይፍታሕ ነገር የለን። እቲ ሽግር ናይ መንጎ ኢትዮጵያን ኤርትራን ዘሎ ክፍታሕ እዩ ዝብል ራእይ ኣለዎ። ብኣንጻሩ ኣነ ኸዓ እንታይ እየ ዝብል ዘለኹ? ሽግር ናይ ኢትዮጵያን ናይ ኤርትራ፣ መንግስቲ ኤርትራ ክሊር ዝኾነ ስታንድ ኣለዎ። ንሕና ምስ ህዝቢ ኢትዮጵያ ኮነ ምስ ህዝቢ ትግራይ ባእሲ የብልናን፣ ጽልእና ምስ ወያነ እዩ ዝብል። ስለዚ እንተ ደኣ ወያነ ኮይኑ ጽልኦም፣ እቲ ቃልሲ ጽልኢ ዘሎ ናይ ህዝቢ ዘይኮነ ኣብ መንጎ ክልተ መንግስቲ ወያነን ይግደፍን ዝበሃሉ እዮም። ንሕና እንታይ ግደ ክንጻወት ንኽእል ደኣ? ኣብዞም ክልተ ሓያላት መንግስቲ ምስ ህዝቢ ባእሲ የብልናን፣ ምስ ትግራይ ይኹን ምስ ኣምሓራ ይኹን ደቂ ትግራይ እውን እንተኾነ ምስ ኢትዮጵያ ኣሕዋትና እዮም እንዳበሉ ከለዉ፣ እዘን ክልተ መንግስቲ እዚአን ኣብ መንጎ ኣቲና ሓያላት መንግስቲ ህዝቢ ብድምፅና ወይ ብኻልእ መገዲ እንታይ ግደ ክንጻወት ንኽእል መስለካ? ኦኬ፣ ኣብ ክስተገር እስማዕ ኣለኹ ጽቡቕ? ቁሩብ ዝሒሉ ኣሎ፣ ሕጂ ሓንቲ ወይ ደሓን ነርካ፣ ሕጂ ትሑት ኣሎ። ደሓን ነርካ፣ ጽቡቕ። ኦኬ፣ ደሓን፣ ካብኡ ካልእ ዕለት ሕጂ ጽቡቕ ኣለኻ። ኦኬ፣ ወል፣ እንታይ ይመስለኩም? መጀመርያ እቲ ጉዳይ፣ ለውጢ ኣብ ኢትዮጵያ ምህላው ጽቡቕ እንድዩ፣ ብፍላይ ንጽቡቕ ወጋ። ግን ንሕና ንባዕላህና ደለይቲ ለውጢ ክንምባል ወይ ደለይቲ ፍትሒ ክንምባል፣ ንሕና ንባዕላህና ተቃለስቲ ንፍትሒ ንኹን፣ ንፍትሒ ክንቃለስ ንለውጢ ሬዲ ሜድ ንኹን ማለት እዩ። ብሓፂሩ ከም ህዝቢ መጠን ንሕና ከይተዳለና ከለና ዝመጽእ ለውጢ በቲ ይኹን በቲ ግቡእ ወይ ምሉእ ለውጢ ኣይከውንን። ስለዚ እቲ ለውጢ ንክመጽእ፣ ልዕላውነት ዘተክፈካ ምሳሌ ትብሎ ዘለኻ ሕጂ ናይ ዶብ ሕቶ ይመጽእ፣ ናይ ልዕላውነት ሕቶ ማለት እዩ። ልዕላውነት ህዝቢ ከይተረጋገጸ ልዕላውነት ሃገር ናይ ዶብ ኣይረጋገጽን። ነዚ ልክዕ ዝዛመድ ቀደም ኣብቲ ንኣሽቱ ከለና ደቂ 20 ዓመት ኣብቲ ኣብ ፎርቶ ዝነበርኩሉ ግዜ እንታይ ተዘኪርኒ ሕጂ ሲ እቶም ናይ ሚምጣዕ ዝበሃል ፀረ ነፈርቲ ኮርስ ወስዱ ነይሮም ብፆትና። ሕጂ እንታይ ንግበር? እታ ነፈርቲ ሲ ነፈርቲ ናይ ኢትዮጵያ ክሓልፋ ከለዋ ሲ ጥራሕ ነተን ናይ ውግእና ንወቅዕ ዋላ ነተን ናይ ሰላማዊ እንኮላይ መጓዓዣ ንወቅዕ ኢና ዝብል ሕቶ መፂኡ ብዘይቀልዓለም ዝዝከረኒ። ሕጂ ኩላህና ኢንቮልቭ ገርና እቶም እንኮላይ እቶም ኣብኡ ዝነበርና ተፀበይቲ መደብኒ፣ ውግኣትን ክትዕ ተላዒሉ ዝኾነት ናይ ኢትዮጵያ ነፋሪት ክትዝበጥ ኣለዋ ዝብል ሕቶ መፂኡ፣ ናይ ሚሊታሪ ጥራሕ ዝኾነት ክትረም ኣለዋ ዝብል መፂኡ። ኣብ መጨረሽታ ግን እቲ ንዓይና ሕጂ ዘገድሰና እንታይ ናይ ልዕላውነት ሕቶ እንድዩ። ብፍላይ ሕጂ ምስ ኣብዚ ዓድስ ናይ ሪል ስቴት ሕጊ ተማሂረስ፣ እቲ ሕጊ ናይ ሪል ስቴት ካብታ ትሕቲ መሬት ዘላ ሃብቲ ክሳብ ልዕሊ ሰማይ ዘሎ ኣብቲ ኣንሊሚትድ ስካይ ዝብል ሕጊ ማለት እዩ። ዘሎ ንብረት ናትካ እዩ ዝብል መፂኡ። ሕጂ ብሰማይና ትኸይድ ነፋሪት፣ ብዘይ ፍቓድና ትሓልፍ ነፋሪት፣ እተን ናይ መጓዓዝያ፣ መጓዓዝያ ሚሊታሪ ሃርድዌር እየን። እተን ናይ ውግኻ ናይ ውግእ እየን። ብጀካ ናይ ሲቪልያን ምዃና፣ ናይ ሰብ ዝፀዓነት ምዃና ክዝበጥ ኣለወን ዝብል ክትዕ ምስ ተደምደመ፣ ጭርሖ ኣውፅኡ ተባሂሉ። ኣብያ ክመፀኩም ደሊ ሕጂ። እታ ጭርሖ ሕጂ እንታይ ኮይና መስለካ? ሰማይና ንዓና ኩልኩል እዩ ንጓና ኢልና እያ እታ ጭርሖ ማለት እዩ። ሰማኡና ለና ሓራም ዓላ ቀይርና ኢልና እያ ማለት እዩ ብዓረብ ከዓ። ሕጂ ዋናታት ናይ ሰማያውን ምድራውን ባሕራውን ግዝኣትና ክንከውን እንተ ደኣ ኮይንና፣ ንሕና ከም ህዝቢ ከምቲ ሓንቲ ወይ፣ ብሓድነት ኣመልኪቱ ኣስገደ ይመስለኒ ዝገለጻ፣ ንሕና ሓደን ሓንትን ክንከውን ኣለና። ኣዕራብ ንእስራኤል ብሓንቲ መዓልቲ ክንወራ ኢና ኢሎም ተዳልዮም፣ ኣብ ውሽጦም ግን ሓድነት ኣይነበሮምን። ሕጂ እቶም ብዙሓትን ሃብታማትን ኣዕራብ ነታ ውሕድቲ ብሓንቲ መዓልቲ ክረግፅዋ ዝሓሰቡ እስራኤል ብሰሪ ዘይሓድነቶምን ውሽጣዊ መፋሕፋሓቶምን ኣይከኣልዋን። ኦኬ። ሕጂ እንታይ ክብል ኣለዎ? ንሕና ኣብ ቃልሲ ክንዕወት ዝኸኣልና ሓድነትና ይዕውትና እሞኒ፣ ነቲ ኦረዲ ባዕላህና ኣብ ግብሪ ደውዓልናዮ ታሪኽ፣ ዝሰራሕናዮ ታሪኽ ሪኢንፎርስ ንግበሮ ብሓድነት። ሓድነት ድሕሪ ገርና ንውሽጣዊ ኩነታትና ክንስዕሮ ንኽእል፣ ንናይ ደገ ወሳታትና ከዓኒ ክንብድሆ ንኽእል ኢና ኢለ እንተደምደምኩ ሓይሽ መስለኒ። ኦኬ፣ ትሰምዖ ኣለኻ ዕቑባይ ተስፋ ይዛረቦ ዘሎ፣ ኣብርሃም ተስፋ ልደት ሓንቲ ዕድል ንዓ ክህበካ እየ ሕጂ። ናይ ተስፋ ልደት ኣብርሃም ኣዘራርባ፣ ንሕና መጀመርያ ስምረት ከይፈጠርና ናይ ኢትዮጵያ ዕርቂ ይኹን ይምጻእ ኣይምጻእ እሲ ብዙሕ ለውጢ ኣይከርእን እዩ። መጀመርያ ንሕና ሓደ ክንከውን ኣለና። ብሓደ ወገን፣ ኣብቲ ሃገር ዝግበር ስራሕቲ መንግስቲ ክሰርሕ ኣለዎ መጀመርያ። ሓደ ካብቲ ንሱ ዝገብሮ ንምሳሌ፣ ቅዋም ኣብ ግብሪ ምውዓል፣ ሕግን ፍትሕን ኣብቲ ሃገር ምውዓል፣ ህዝቢ ነቲ ሃገር ከፍቅራ ከም ዝኽእል፣ ዋላ እኳ ነፍቅራ ነብላ እምበር፣ ኣብርሃ ተስፋ ልደት እንታይ ኢሉ? ቀደም ንሕና ኩላህና ብሓደ ኮይንና ሓቢርና ተዋጊና፣ ኣስገደን ከምኡ ኢሉ። ኣብቲ ግዜ እቲ ኢንተረስት ነይሩና ንሕና። እቲ ኢንተረስትና ከዓ ኤርትራ ትበሃል ሃገር ንምምስራት እዩ ነይሩ። እዚ ስለ ዝኾነ ኣስላማይና ክስታይና፣ ተወዳህና ከነሸና ኮሂላትና ብሓንሳእ ሓቢርና ድሕሪ ነዊሕ ዓመት እቲ ታርጌት ክንውዕቆ ኢልና። ናይ ሕጂ ጸገም ዘሎ ግን ፍልይ ስለ ዝበለ ዝኾነ እቲ ከስምረና ዘይክእል ምኽንያት እዞም ብሕልፊ ብሕልፊ ኣብ ወጻኢ ዘለና፣ ደንበ እንታይ ይመስለካ? ንዕኦም ከነስምሮም ከ እንታይ ክንገብር ኣለና? ንዕኦም ተስሚርና ኸ ብኸመይ ኢና ኣብቲ ሃገር ሓርነት ሰላምን ከነስፍን ንኽእል? እንታይ ይመስለካ፣ ዕቑባይ? ወል፣ እቲ ተስፋልደት ዝኾነ ገለ ዝበልዎ ኩሉ ሓቂ እንድዩ። ግን እቲ ፍልይ ዝገብሮ ነገር እቲ፣ ኣብ ውሽጢ ኤርትራ ዘሎ ንኤርትራውያን ዝምልከት ነገር ንኤርትራውያን ጥራሕ ኢና ዝምልከት ነገር እዩ። ሕቶኻ ግን ኣብ መንጎ ኤርትራውያን ኣብ መንጎ ኢትዮጵያውያን ነይሩ። ኖ፣ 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 ኖ። ኣብዚኣ ሓንሳእ ትረዳእኒ። ኣብ መንጎ ኢትዮጵያውያን ኤርትራውያን ክብሎ ከለኹ፣ ክብል ከለኹ ኣነ ናይ ኢትዮጵያ ለውጢ ምምጻእ እንታይ ጽልዋ የምጽእ ኣባና እዩ። ኣብ መንጎ ኢትዮጵያን ኤርትራ ይኹን ኮን ዛረብ ዘለኹ። ተረዲኤካ ኣለኹ። ያ። ተረዲኤካ ኣለኹ። ሕጂ እቲ ኣብ ውሽጥና ክኾን ዘለዎ ነገር፣ ናይ ውሽጥና ናይ ህዝቢ ኤርትራ ጉዳይ እዩ። ልክዕ፣ መንግስቲ ኤርትራ እቲ፣ ንኹሉ ህዝቢ ኤርትራ ንተቃዋማይ ይኹን፣ ምስኡ ዘሎ ይኹን ናይ ሓባር መሳተፊ ገይሩ ዲሞክራሲያዊ ዝኾነ ነገር ገይሩ ዝነብር ነይሩ። ልክዕ ሓቢርና ክንዛረበሉ ንኽእል ነገር እንድዩ። ናይ ደሓን ግን ናብታ ሕቶ ጥራሕ ንኸተኩር ግን ጽልዋ ናይ ኣብ ኢትዮጵያ ዝመጽእ ለውጢ እቲ ጽልዋ ናብ ኤርትራ እንታይ ከምጽእ ይኽእል እዩ እቲ ሕቶ ዘሎ። እቲ ዝበሎ ተስፋልደት ዝበሎ ኣብ ቦታኡ ከሎ ልክዕ፣ ምስ ጎረባብትና፣ ክንምዕብልን ክንሰርሕ እንድሕር ኮይንና ውሽጥና ከዓ፣ ኩሉ ነገር ጸሂፉ ክኸይድ እንተኽኢሉ ዝሓሸ ኮይኑ ከም ዝኸይድ ጥርጥር የብሉን። ግን ንባዕሉ ናይተን ተቃወምቲ ሓይልታት ዝብል ሕቶ እንተ ደኣ መጺኡ ኣብ ኢትዮጵያ ዘለዋ እቲ፣ ብዙሕ ግዜ እንታይ ይብሉ? መንግስቲ ኢትዮጵያ እቲ፣ ብግቡእ ኣይኮነን ዝሕግዘና ነተን ተቃወምቲ ክንህሉ ከም ዘይንጠፍእ ይገብረና፣ ኣድማዒ ነገር ከም ዘይንሰርሕ ከዓ ይገብረና እዩ ዝብል ሓደ ሕቶ ወሲዑ ኣሎ። ኩሉ ግዜ ዝለዓል ነገር ኣሎ። ኢደ ኣለዎ ወያነ ገለ ዝብል ነገራት ኣሎ። ሕጂ ኣነ ክሪኦ ከለኹ ግን፣ እቲ ነገር ክቕየር ከሎ እቲ ኣብ ዝሓለፈ ግዜ ወያነ እዮም ነይሮም ኣብቲ ዝለዓለ ስልጣን። ፖለቲካሊ እቲ ዝዓብለለ ግደ ንሶም እዮም ነይሮም። ሕጂ እቲ ለውጢ እንድሕር መፂኡ እንታይ እዩ ክኸውን ዘሎ ማለት እዩ? ወይ ማዕረ ዝኾነ ሓይሊ ይመፀሎም ምስ ናይ ኣምሓራ ምስ ናይ ኦሮሞ ዝኾነ ነገር፣ ወይ ከዓ ዝለዓለ ካሊእ ዝኾነ፣ ፓርቲ ይመፀሎ ማለት እዩ። እዚ እቲ ለውጢ ከዓ ንብሎ ዘለና ነገር። እንተዘይኮይኑ እኮ ለውጢ የለን ማለት እዩ። ስለዚ ከምቲ ዝነበረ እንድሕር ኮይኑ ወያነ ዝዓብለሎ፣ ኢህደግ እንድሕር ነይሩ ኮይኑ እቲ ለውጢ እውን የለን ማለት እዩ። ሕጂ ግን እንታይ ንርኢ ኣለና? ብቕንዕና ይኹን ብዘይቅንዕና እቲ ለውጢ ይረአ ኣሎ። ስለዚ እቲ ለውጢ እንድሕር ተራእዩ ኮይኑ ምናልባት ንዝተቃወመ ሓይሊ ክድግፍ ይኽእል ይኾን ዝመጽእ ዘሎ ስርዓት። እቲ ናይ ዶብ ኤርትራ ናይ ኢትዮጵያን ዘሎ ናይ ዶብ ጉዳይ፣ ብሰላማዊ መንገዲ ክፈትሐሉ ዝኽእል መንገዲ ክደፍእ ይኽእል ይኸውን። ዳግመ ርእይቶ እውን ክገብረሉ ይኽእል ይኸውን። ስለዚ እዚ እቲ ጽልዋ ኣለዎ ንኣና ንህዝቢ ኤርትራ እየ ዝብል ዘለኹ ኣነ። Alright. ለውጢ ኣብ ኢትዮጵያ ዝመጽእ ሲ ለውጢ ኣለዎ እየ ዝብል ዘለኹ። ኣብ ውሽጥና ዝግበር ዘሎ ነገር እንተ ደኣ ኮይኑ ግን እዚ ደኣ ምምኣት ሕቶ ኣለዎ ኮይኑ ስለ ዘየሎ እኮ እዮም መንጎና ከዓ ፋሕ ብትን ኢልና ዘለና እምበሪ ኣብ መንጎና ዘሎ ትዕረት ዝኾነ ነይሩ እሞ ከዓ ካሊእ ሕቶ እውን እዩ። ምስኡ ዝኸድ ነገር ግን ኣይኮነን። Alright. ታንኪ ዕቑባይ። 88.1 ድምፂ ኤርትራ። ተዛረብ፣ ተዛረብ ብዛዕባ ሃገርካ፣ ተዛረብ እንታይ ይሓይሽ። ኩሉ ሕቶታት ዝመጽእ ንሕና ፈሊጥናዮ ማለት ኣይኮነን። ኣብ ቅድሚና ጸኒሕና ንዛረብ ዘለና። ኣፍካ ዓቢስካ ዝመጽእ ለውጢ የለን። እዞም ኩሉ ግዜ ንንዕቆም ኢትዮጵያውያን ብዙሕ ግዜ ምርጫ ገይሮም ኣካየዱ እዮም። ናይ ሓቂ ይኹን ናይ ሓሶት ይኹን ብዘየገድስ፣ ወያነ ብፍኒስትራ፣ ብማዕጾ ተዓጽዎ ብፍኒስትራ እንዳመጸ፣ ይመርሓ ኣሎ ነታ ሃገር። ሕጂ ኸኣ ንወያነ ካብ ዘይዕግበቱ ኸኣ ከልግስ ደልዎ ብዙሕ ጻዕሪ ኣሎ። ኣባና ከም ዝኣመሰለ ዕድል ኣይረኸብናን። ክንመርጽ ዕድል ኣይተዋህበናን። ከነድምጽ ዕድል ኣይተዋህበናን። ከም ድላይና ክንሰርሕ ዕድል ኣይተዋህበናን። እንተተኣሲርና ኣብ ቤት ፍርዲ ክንቀርብ ዕድል ኣይተዋህበናን። ህዝበይ እንታይ ይሓይሽ፣ እንታይ ንግበር? ተዛረቡ። 88.1 CKDU Voice of Eritrea። ንዛረብ ዝሓሸ መንገዲ። ከይተዛረብካ ዝርከብ መፍትሒ የለን። እህን ምህን ምስ በልካ ሕማቕን ጽቡቕን እንዳመዘና ጥራይ ኢና ንሕና፣ ሓደ ዓይነት ለውጢ ከነምጽእ ንኽእል ኣብ ኤርትራ። ኣብ ክልተ መኣዲ ክንበልዕ ኣይንኽእልን ኢና። በቲ ከይብሉኒ እንዳበልካ እንዳፈራሕካ፣ በቲ ኸኣ ኣነ ተቃዋማይ ኢልካ ክትጭድር ኣብ ክልተ መኣዲ ክብላዕ ኣይከኣልን እዩ። እቲ ሃገር ሃገርና እዩ፣ እቲ ህዝቢ ህዝብና እዩ። ቀደም ዓጽና ኣብሲሞም እዮም ኣቦታትናን ኣሕዋትናን ኣዴታትናን። ሕጂ ኸኣ ንሓ ንዝመጸ ይምጽእ ንኤርትራ ዝትንክፍ ንምክቶ ኢና። እቶም ንኽእል ብኣፍና፣ I mean፣ እቶም ንኽእል ብብረት፣ እቶም ዘይንኽእል ከኣ ብኣፍና ወይ ብኾነ፣ ኩሉ ግዜ ንኤርትራ ክንሕልዋ ክንምክት ኣለና። ግን ኣብዚ ግዜ እዚ ህዝቢ ጸቢብዎ ስለ ዘሎ፣ ናቱ ኢንተረስት ብዙሕ ስለ ዘይረኣዮ ዘሎ፣ ብጻይ፣ ተስፋ ልደት ሓደ ሕማቕ ነገር ተተረኺቡስ ህዝቢ ኤርትራ ሕጂ ከምቲ ቀደም ኢንተረስት ዝነበሮ፣ ሕጂ ግን ፋሕ ኢሉ ዘሎ ኢንተረስት ነቱ ዘይረኣዮሲ ንኤርትራ ክከላኸለላ ዝኽእል ዶ ይመስለካ? ዋል፣ ኣይትብከኒ ደብከኒ ይበለት ሰበይቲ በሃል። ሓቂ ናዝ ክነግረካ ኩልኹም ኣሕዋት፣ እዛ ኤርትራ ውላድ መብጽዓ ዝኾነት ሃገር፣ ብደም ጀጋኑ ተጥሬት ሃገር፣ ዘላቶ ኩነታት ምግላጹ ሓደ ተንታኒ፣ ሓደ ከኣ ንሰማዒ ዘድልዮ ጉዳይ ኣይኮነን መስለኒ። ስለዚ ህዝብና ኣብ ዘለናዮ መዋእል ከመይ ኣሎ? ገለ ናይ ኣነ ብዘይ ቃል ዓለም ናይ ርእይቶ ፍልልያት ብዙሕ ኣየሸግረንን እዩ። ግን እቲ ማእዝን ናይቲ ፍልልያት ናበይ ገጹ ኸይድ ክትሪኦ ከለኻ፣ ገለ ተጋሩ ኢና ኢሎም ድምድሩ ኣለዉ፣ ዝማጎቱ፣ ገለ ኢትዮጵያውያን ኢና ኢሎም ዝምጎቱ ኣለዉ፣ ገለ ሸፋቱ ነርና ኢሎም ዝምጎቱ ኣለዉ። ገለ ከኣ እንታይ ገደሰኒ፣ ዝበዝሕ ከኣ እንታይ ገደሰኒ ኣሎ። ሕጂ ኤርትራ፣ ንሕና ንባዕላ ሕጂ እንታይ እየ ክብል ደሊ፣ መታን ክሓጽረልና ሲ፣ እቶም ንፍትሒ፣ ደለይቲ ፍትሒ ንብል ኣብ ዝተፈላለየ ጉጅለ ኢና ዘለና ንባዕላና። ምኽንያቱ ካብ ገዛኻ እዩ ዝጅመር ዝኾነ ነገር። ውድባት ንሓምየን፣ ውድባት እኮ ውጽኢት ናይ ሕብረተሰብና እየን። ሓደ ሕብረተሰብ እንድሕሪ ኣብ ዝተሓተ ደረጃ ናይ ድኽመት በጺሑ፣ እቲ ዝመጽእ ለውጢ፣ ማሕበራዊ ጉጅለ ይኹን ፖለቲካዊ ጉጅለ ከኣኒ ውጽኢት ናይቲ ድኽመት እዩ። ስለዚ ንሕና ከመይ ጌርና ንሕይል ብሓጺሩ? ንሕና ሲ እቶም ክንጥርነፍ ንኽእል ኣብ ሓደ መስመር ንሓንቲ ኤርትራ ንሓደ ንፍትሓዊ ንግዝኣት ሕግን፣ ልዕላውነት ሕግን ደሞክራስን ማዕርነትን እዩ። ናይ ኩሉ ወገንናን ከምቲ ናይ ቀደም ክዝክሮም መታን ንኽብሪ ናይቶም ዝሓለፉ ዶክተር ፍጹም ገብረስላሴ ጉባኤ ሓድነት ዓወት ይብል ነይሩ ይበሃል። ንዛተ፣ ንጋባእ፣ ንዛተ፣ ሽግርና ክንፈትሕ ብሓጺሩ። መጀመርያ ንሕና እቶም ንደለይቲ ፍትሒ ኢና ንበሃል። እንተ ደይኮነ፣ ብኸምዚ ዝኸይድ ዘሎ ኩነታት ኣብ ኢትዮጵያ ለውጢ ይምጻእ፣ ኣብ ገለ ይምጻእ፣ ህዝብና ነቲ ክብሪ ናይ ገዛእ ርእሱ ክብሪ ሉዝ እንድሕር ገርዎ፣ ኮንፊደንስ እንድሕር ኣጥፊኡ፣ ርእሰ ተኣማንነት እንድሕር ኣጥፊኡ፣ ኮንፊደንሱ ዘጥፍአ ሕብረተሰብ፣ ርእሰ ተኣማንነቱ ኢዱ ዝሃበ ሕብረተሰብ ዋና መጻኢ ዕድሉ ክኸውን ኣይክእልን። እሞኒ እንታይ እየ ምበልኩ መስለካ ኣነ ሲ፣ if you don't fight for what you want, don't cry for what you lose. Yeah, that's nice. ሕጂ ሲ እቲ ኣብ ቅድሜና ዘሎ ናይ ጥፍኣትን ናይ ክሳራን ኣንፈት ንሪኦ ኣለና። ሕጂ ኣብ ክንዲ ተንተንቲ እውን ምዃን ምትንታን የድልዮ ጉዳይ ካብ ኮነ፣ ንሕና ብዘይ ወዓል ሕደር ግዜ ከይተዓዛዘረ ከሎ፣ ምጥርናፍ ንፖለቲካዊ ውድባት እንድሕር ኣልየን ኮይነን ኣድማዕቲ ዝኾና ፖለቲካዊ ውድባት ማንዴት ንሃበን ንሕና፣ ምሽ እተን ማንዴት ይህባና። እንተ ደኣኒ ንሳተን ኣይሰርሓን እየን እሞኒ ፍሮም ስክራች ሓድሽ ውድብ ብሓድሽ መንፈስ ብሓድሽ ሰባት ብሓድሽ መሪሕነት ዝመረጽ ተባሂሉ ከኣኒ ንሱ እውን ዘይከኣል ኣይኮነን። ምክንያቱ ሕብረተሰብ እዩ ዝወልዶ ንሓደ ለውጥን ንሓደ መሪሕነትን እዩ። እሞ፣ እንታይ እየ ክብለካ ሲ፣ እቲ ሃገርና ትኸዶ ዘላ ኩነታት ብሓደ ወገን ክትሪኦ ከለኻ፣ በቲ ሓደ ወገን ከኣኒ ንሕና እውን ንባዕላህና ድልዋት ኣይኮናን። ንዛረብ ኢና ዘለና እምበሪ፣ ንምነ ኢና ዘለና እምበሪ ንትግብር ስለ ዘየለና፣ ከመይ ገርና ናብ ተግባር ንሰጋገር? እቲ ጽቡቕ ድሌት ምህላው ጽቡቕ ኣብ ቦትኡ ኣሎ። እቲ ጽቡቕ ሕልና ምህላው ኣብ ቦትኡ ኣሎ። ንሕና ኣብ ግብሪ ከይተሰጋገርና ከለና እቶም ደለይቲ ፍትሒ ንበሃል ግን እቶም ማጆሪቲ፣ ሳይለንት ማጆሪቲ ዝበሃሉ ከኣኒ ንሕና ግብሪ እዮም ዝጽበዩ ዘለዉ እምበሪ ነዚ ስርዓት ናይ ህግደፍ ዘይቀበጾ ሰብ የለን ብውሽጡን ብደገን። ህዝቢ ኤርትራ ፈንፊንዎ እዩ ኢንተርናል ግን፣ ኣብ ልሙስ ስታተስ ኣትዩ ኣብ ፓራላይዝ ዝኾነ ስታተስ ጠጠው ኢሉ ህዝቢ ማይ ነፍዑ፣ እዚኦም ኣይነፍዑ፣ ንሱ ክነፍዕ ከም ዘለዎ ንሕና ሲ ክንነፍዕ ከም ዘለና ንሕና ናህና ምዃኑ እቲ ስራሕ ተግባር ንሕና ንሓምዮ ከም ዘይብልና፣ ንሕና ንሓምዮ ተስፋለት ንተስፋለት ሕመያ። What did I do? እንታይ ክገብር ነይርኒ? And what is the best we can do? The best ኢልና ንሕተት ማለት እዩ ብሓፂሩ። ኦኬ። ኣብ ላይን ዘለኻ መን ክብል? ከማል ኢና። መርሓባ ከማል፣ go ahead. Anyhow, thank you very much ነቲ ኩሉ ትገብርዎ ዘለኹም ጻዕርታት። ሕጂ ግን ኣብቲ ናይ እንታይ ንግበር ዝብል እንተ ኣተና ጽቡቕ እዩ። ቁሩብ ከኣ ንኣትዎ ኣለና እንዲና። ግን ብመጀመርያ ኣብ ስቱድዮኻ ተዛረብ ትብል ደርፊ ናይ ዘርእሰናይ ግርማይ እንድሕር ኣላትካ ኮይና ጽብቕቲ እያ። እስኪ ክደልየ እየ፣ ደሓን። ብጣዕሚ፣ ብጣዕሚ ሓያል እያ እታ። ኣብ ዩቱብ ህሉ ኸውን እዩ ክደልየ። ሓንሳእ እሞ ስለዚ ከማል፣ ኣብ ላይን ኣእትየካ ዘለኹ መን ኢኻ? ኣብ ላይን ኣእትየካ ዘለኹ፣ ብዘይካ ከማል ኣብ ላይን ኣእቲኻ ዘለኻ ፕሊስ መን ኢኻ? ኣነ ገብረህይወት እየ። ገብረህይወት፣ ንዓ እንባ በጃኻ ልመዳ እዛ ኮምፒውተር። እየ፣ እየ፣ ሕጂ እየ ኣለኹ፣ ኦኬ። ከማል፣ go ahead. ሕጂ ብዛዕባ እቲ ናይ ሰላም እንድዩ ኣብ ክልተ ክንከፍሎ። ቅድም ናትና ናይ ኤርትራውያን ክንዛረብ። ዳሕራይ እቲ ምስ ኢትዮጵያ ድዩ ምስ ካልእ ከባቢ ኣብ ጎረባብትና ዘሎ ሰላም ብኸመይ ይሰፍን ወይ ካብቲ ሰላም ንሕና እንታይ ንጥቀም ኣብታት ክንኣቱ። ስለዚ ጽምብላሊዕ ስምዓ ኮራ ደይከደነት ምድሪ ትኸድን ከይበሃል ኣብቲ ናትና ምእንቲ ክንኣቱ ሕጂ ናይዚ ኣብ ዲያስፖራ ዘለና ኤርትራውያን ብምሉኣትና ንርአ። እቲ ገለ ብዓቕሙ ብውድባት ድዩ፣ ብሲቪክ ሶሳይቲ ድዩ፣ ብንጋባእ ድዩ፣ ብባይቶ ድዩ፣ ብገለ ተጠርኒፉ ኣትሊስት ገለ ነገር ይገብር እዩ። ከምታ ተስፋልደት ድበላ ግን እቲ ማጆሪቲ እዞም ውድባት እዚኦም ኣይሰርሑን እዮም፣ እዞም ተቃወምቲ እዚኣቶም ኣይሰርሑን እዮም ዝብል መጺኡ እንተሰርሐ ይሓይሽ። ሕጂ ኸኣ ንሕና ብብቕዓት ነዚ ጉዳይ እዚ ገምጊምና ብውድባት ክኸይድ ከም ዘይክእል ቅድሚ ሕጂ ገሊጽናዮ ኢና። ባይቶ ጌርና 600 ሰብ ዝተኻፈሎ እውን ክሰርሕ ኣይከኣለን ኣሎ። ግን እዚ ነቲ ክፋል ተቃዋማይ ጥራሕ ኣይኮነን ዝምልከቶ፣ ንኹልና እዩ ዝምልከተና። ስለዚ ከም ፍታሕ ሕጂ ክኾነና ዝኽእል ነቶም ኤርትራውያን ኣብ ዲያስፖራ ዘለና ቀዳማይ እቶም መርገጺ ዘይብሎም ወይ ኣግለልቲ ኣልጊሶም ዘለዉ ካብቲ ጉዳይ ከም ሰብ ጉዳይ ኮይኖም ኣብቲ ናይ ኤርትራዊ ጉዳይ ክንቀሳቐሱን ክሰርሑን ይጥለቡ። ሓደ። እተን ካልኦት ከም ውድባት ይኹን ወይ ከም ሲቪክ ሶሳይቲ ይኹና ኸዓ እቲ ናተን ፖለቲካል ፕሮግራም ኣቐሚጠን ማዕረ ናይ ህዝቢ ኮይነን ኣብ ህዝባዊ ስታፌታት ወይ ኣብ ህዝባዊ ተሳትፎታት ክኣትዋ ይግደዳ ማለት እዩ። ብፍላይ ኣብዚ ሰዓት እዚ ኩላትና ገምጊምና ኣለና። እቲ ክንከዶ ዝጸናሕና መንገዲ ኣብ ዓወት ከብጽሓና ከም ዘይክእል ብህዝባዊ ምንቅስቃሳትን ብህዝባዊ ኣኼባታትን ንተክኣዮ እንድሕር ደይጌርናዮ ወይ ከዓ ክንትክኦ ስለ ዘለና ኣብ ከምዚታት ክንኣቱ ንኽእል ኢና። ሕጂ ኣብዚ ግዜ እዚ ዝኸይድ ዘሎ ጽሑፋት እንተ ደኣ ርኢኻ ወይ ገለ ፖለቲካውያን ዝብዎ ዘለዉ ኢንተርቪው እንተ ደኣ ርኢኻ እቲ ዝኸድናዮ መንገዲ ከም ዘየርብሓና ኩላቶም ይግምግምዎ እዮም ኣብ ጽሑፋቶም ኣብ ኢንተርቪዮም። ሕጂ ግን ካልእ ካብኡ ዝማዕበለ ኣካይዳታት ክንፈጥር ከም ዘለና ዝብል እምነታት ብኩሉ ወገን ኣሎ። ሕጂ ኣብቲ ዝሓለፈ እንድሕር ርኢና ንምሳሌ ብመስዋእቲ ሓጂ ሙሳ ዝምልከት ዝተገብረ ኣኼባታት ኣብ ዓለም ርኢና። ኣብ ሳዑዲ ይኹን ኣብ ካልእ ሃገራት ርኢናዮ። ብምኽንያት መስዋእቲ ናይ ሃይለ ወልደትንሳኤ ኣኼባታት ዝተኻየደ ርኢና። ዋላ ኣብ ዋሽንግቶን ሓደ ውዕዉዕ ዝኾነ ኣኼባ ተኻይዱ። ኣኼባታት ናይ ደቂ ኣንስትዮ ኣብ ሄግ ርኢናዮ። ኣብ ዋሽንግቶን ዝተገብረ ኣኼባ ናይ ህዝቢ ርኢናዮ። ብዛዕባ እዚ ጉዳይ ናይ ኤርትራ ዘሎ። ኣብ ኣትላንታ ተመዲቡ ዘሎ ህዝባዊ ኣኼባ ኣሎ። ኣብዚ ቤይ ኤርያ ዘሎ ናይ ELF ሪዩኒየን ዝብል ኣሎ። ኣብ ሱዳን ከምኡ ኣብ ስዑዲ ብሰንኪ መስዋእቲ ብርሃነ ገሹ ዝተገብረ ናይ ሓዘን ኣኼባታት ርኢናዮ። ኣብዚ ቤይ ኤርያ ብምኽንያት መስዋእቲ ኣብርሃም ነጋሲ ዝተገብረ ህዝቢ ኣኼባታት እውን ርኢናዮ። ኣብ ዝኾነ ኩርናዓት ዓለም ዝኸይድ ሰላማዊ ሰልፍታት እውን ርኢናዮ። ስለዚ እዚ በዚ ምትእኽኻባት እዚ ሓይሉ ሽማግለ ይኹን ወይ ወከልቲ ይኹን ኣውፂኡ ነቲ ህዝባዊ ዕማማት ክወስዶ ክኽእል ኣለዎ። እዚ ምስ ዝገብር በዚ መንገዲ እዚ ጌርና ክንዕወት ንኽእል ኢና። እዚኣ እቲ ኩሉ ህዝቢ ክደፍኣላ ዘለዎ ኢለ ዝኣምነላ እያ እዚኣ። ስለዚ በዚኣ እንድሕር ከድና እቲ ፍታሓት ክንበፅሖ ንኽእል ኢና። ብዛዕባ ናይ ኢትዮጵያ እንድሕር ከይዱ ኣብ ኢትዮጵያ ሰላም እንተተረኺቡ ንረብሓና ድዩ ወይ ንሕና እንታይ ንረክብ ዝብል እንድሕር ኮይኑ ንሕና ኦፍ ኮርስ ረብሓ ኣለና። ኣብ ኢትዮጵያ ዘይኮነስ ኣብ ካልእ ክፍለ ዓለም እውን ሰላም እንተተረኺቡ ረብሓታት ኣለና። ምኽንያቱ ሰብ ኣብ ሰላም ጥራሕ እዩ ዝረብሕ፣ ኣብ ኲናት ኣይረብሕን እዩ። ስለዚ ሰላም ኦፍ ኮርስ ንረክብ ኢና። ዋላ ሓደ መዕገርገሪ ዝኾነ ጎረቤት ሰኽራን ምስ ሰበይቱ ክበኣስ ክቆየቕ ዝሓድር እንድሕር ኮይኑ ድቃስ ይኾን። ስለዚ ሰላም ናይ ኢትዮጵያ ንዓና እውን ሰላም እዩ። ግን ሕጂ ኣብ ኢትዮጵያ እቲ ሰላም ከ ብግቡእ እመጽእ ድዩ ኣይመጽእን? እዚታት እውን ክንመዝን ኣለና። ንዖም ዝተርፍ ኮይኑ እዩ ግን። ስለዚ ሓደ ፕራይም ሚኒስተር ወሪዱ ወይ ሓደ ፕራይም ሚኒስተር እንተመጸ ኣይኮነን። እቲ ፕራይም ሚኒስተር ተመሪጹ ዘሎ ሙሉእ ስልጣን ይህልዎ ድዩ? ወይ እቲ ባይቶ ኣብ ኢትዮጵያ ዘሎ በተን ኣርባዕተ ክልላት ዘሎስ ብማዕረ ዝኣተወ ድዩ? ወይ እቲ ኣብ ወታደራዊ ክንፍታት ዘሎ ኣሰራርዓ ናይ 110 ዝኾኑ ጀነራላት፣ ካብ ደቂ ትግራይ ጥራሕ ዘለዉ ኸ ንኢትዮጵያ ፍታሕ ከምፅኣሎም ይኽእል ድዩ? ወላ ኣብቲ ናቶም ድሓር ኣቲኻ ኮብቲ ብሪጌደር ጀነራል ዘውዲ ኪሮስ፣ ብሪጌደር ጀነራል ለታይ መስፍን ዝበሃላ እኮ ትሪአን ኢኻ ኣብኡ። ወላ እቲ ኢንተርቪው ገለ መለታት ትሪኦ ኢኻ። ስለዚ ንሕና ንኢትዮጵያ ንምነየሎም መሰረታዊ ዝኾነ ሰላም ንዖም ክረኽቡ፣ ንሕና ድማ ከም ጎረባብቲ ናቶም ኮይንና ከዓ መሰረታዊ ሰላም ክንረክብ እዚ ትምኒትና እዩ። ግን እቲ ለውጢ ብሓቂ ክመጽእ ክኽእል ኣለዎ ዝብል ኣበሃህላ እየ ኣነ ዝምርኮስ። ስለዚ ነዚ ፍታሕ ክኸውን እንድሕር ኮይኑ ብዛዕባ ዶብ ኢትዮጵያ እኮ ወላ ሓንቲ ሕጂ ኣይጎድሎምን ነይሩ። ንሕና ኣብቲ ቦታና ተመሊስና ኣለና ወይ ኣብ ቦርደርና ተመሊስና ኣለና እንተ ኢሎም ኤርትራ እኳ ትገብሮ ጉዳይ የለን። ግን ፍታሕ ክኸውን ይኽእል እዩ። ግን ከም ፍታሕ ምእንቲ ከይከውን ግን ከም ትሕዞ ተታሒዙ፣ ዝኸይድ ዘሎ ጉዳያት እዩ። እዚ ሓደ እዩ። ካልኣይ ዘየተኣማምነካ ጉዳይ እንታይ ኣሎ? እዚ ናይ ህወሓት ዝበሃል ውድብ ገለ ሰባት ደኣ ካብቲ ብቐዳማይ ሓደ ዝምልስ ዝነበረ ወይ ተሓትት ዝነበረ ደኣ ከይከውን እምበሪ እቲ ኣበጋግሳ ናቱ ሕጂ ንትግራይ ንርኣያ። ኣብ ግዜ ሃይለ ስላሴ ናይ ትግራይ ጠቅላይ ግዛት እቲ መሬት ከመይ ነይሩ? ኣብ ግዜ ደርጊ ከመይ ነይሩ? ሕጂ ህወሓት ስልጣን ምስ ሓዘኸ ከመይ ገይሩ ስሒሕዎ ኣሎ እቲ ናይ ትግራይ ክልል? ምስ ሱዳን ዶብ ዘይነበሮ ምስ ሱዳን ፈጢሩ ኣሎ። ምኽንያቱ እቲ ናይ ሑመራ ዝበሃል ቦታታት ወሲዱ ንሱዳን ኣልጊቡ ምስኡ ቦርደር ፈጢሩ ኣሎ። እዚ ኸዓ እንታይ ማለት እዩ? ምእንቲ ትግራይ እንተ ደኣ ተነጺሉ ብኡ ገይሩ መሕለፊ ንሱዳን ምእንቲ ክረክብ ነው ማለት እዩ። እዚ ሓደ። ካልኣይ ካብቲ ናይ ወሎ ዝነበረ መሬት ቆሪጹ እውን ምስ ኤርትራ ገይሩ ብደቡብ። ምኽንያቱ ቀደም ትግራይ ኣይትንክፍን እያ ነይራ ብኤርትራ ብደቡብ፣ ብደንከል እየ ዝብል ዘለኹ ብደቡብ። ሕጂ ግን ከም ዝትንከፍ ገይሮም ኣለዉ። ስለዚ እዚ ናይ መሬት እንዳወሰድካ ምስፋሕ ናይ ትግራይ ከ እንታይ ክወልድ ዝኽእል እዩ? ወይ ንምንታይ እዩ እዚ ከምዚታት ዝግበር ዘሎ? ድሓር እቲ ናይ ግሬን ላይን ዝበሃል ድማ ኣሎ፣ መንጎ ኢትዮጵያን ሱዳንን ብዙሕ ዘዛርብ። ኦኬ። እቲ ዕላዊ ዶብ ኣብ መንጎ ኢትዮጵያን፣ ኣብ መንጎ ሱዳንን ኢትዮጵያን ክኽለል እንከሎ፣ እቲ ዳሕራይ ናይ ሱዳን ኣመሓዳሪ ኮይኑ ዝመጸ ጀነራል ጎየን ግን ንሱዳን ካብቲ ሕቡራት መንግስታት ዝሓንጸጸቶ ሓሊፉ ካልእ መሬት ንሱዳን ሂብዋ። እቲ ምሕደራ ኣብ ትሕቲ ኢትዮጵያ ጸኒሑ። ወያኔ ግን ነዚ ቃልሶም ክምስርቱ ከለዉ ንሱዳን ብታሕቲ ታሕቲ ተሰማሚዖም ጸኒሖም፣ ንሕና እንተ ደኣ ስልጣን ሒዝና እቲ ናይ ጎየን ላይን ዝበሃል መሬት ንሱዳን ክንባ ኢና፣ ክንበኩም ኢና ዝብል ውዕል ጸኒሕዎም። ብኡ ሕጂ በቲ ስልጣን ምስ ሓዙ ከኣ ሕጂ ንሱዳን ሂቦማ። ኣብ ውሽጢ ኢትዮጵያ ክንደይ ኣለዓዒሉ፣ ኣብ ዓለም ክንደይ ኣለዓዒሉ ነይሩ። ግሬን ላይን ዝበሃል ክሳብ ሕጂ ኣሎ። ስለዚ ስለምንታይ እዩ ምስፋሕ ናይ ትግራይ ዝድለ? ስለምንታይ እቲ ስልጣን ብምሉእ ጥራይ ትግራይ ክሕዝዎ ዝግባእ? ስለዚ እታ ዲሞክራሲያዊት ፍታሕ ኣብ ኢትዮጵያ ክትመጽእ እንድሕር ኮይና፣ እቶም ኩለን ኣርባዕቲአን ዘለዋ ክልላት ኣብ ኢትዮጵያ ምስቲ ኣብ ዓንቀጽ 39 ዘሎ ናይ ምፍንጫል ዝበሃል ኣልጊሶም ሓደ ዲሞክራሲያዊ ፍታሕ ዝኾነ ንህዝቢ ኢትዮጵያ እንተ ደኣ ገይሮምሉ፣ ንዓና እውን ፍታሕና ክኸውን ይኽእል እዩ፣ ንሕና እውን ብሰላም ክንነብር ንኽእል ኢና። ኢትዮጵያ እውን ንሕና ኣብ ባሕሪ ኣፍ ደገ ስለ ዘይብላ ክንዓጽዋ ኣለና ኢልና ንጻወተሉ ጌም ኣብ ፖለቲካ የለን። ኢትዮጵያ 100 ሚልዮን ዝኣክል ህዝቢ ዘለዋ እዩ፣ ክሕሰበላ ዘለዎ እዩ፣ በየን ክትሓልፍ ከም ዘለዋ ንዓና ንኤርትራውያን ከማን ኣብ ግምት ከነእትዎ ዘለና ጉዳይ። የቐንየለይ። Very good, thank you። ዝኾነ ይኹን ግን እቲ መጀመርያ ኩነታት ዘሎ ንሕና ናይ መጀመርያ ኣብ ሃገርና ዘሎ ሽግራት ክንፈትሕ ኣለና እዩ። ነዚ ኩሉ ንኸነጠቓልል። Thank you ከማል። ገብረ ህይወት። ኦኬ። ቁሩብ ደቃይቕ እየን ዘለዋና ሕጂ፣ 6 ደቂቕ እየን ዘለዋና። ኣብታ ዝሓተትካዮ ሕቶ ንኣላይ መድረኽ ኮይኑ ዘሎ ሕጂ ኣብዚ እዋን እዚ ተስፋ ልደት ስለ ዝኾነ፣ ዝሓተትካዮ ሕቶ ብግቡእ ኣይመለሳን። እሞ ካብኣ ተበጊሰ፣ ኣይትዕጸወኒ፣ ምናልባት መቐጸልታ ኣብቲ 6 ደቂቕ ኣለዋኻ፣ ትሰምዓ እንተሃሊኻ፣ ነዊሕ 6 ደቂቕ፣ ኣየነይተን እየን እታ ዘይመለሳ ብግቡእ፣ ብኣ ጀምር። ኣብታ ዝሓተትካዮ ሕቶ፣ ንስኻ ኢልካዮ ኣብዛ እዋን እዚኣ ከምዛ ዘለናያ ኤርትራሲ፣ ገለ ሓደጋታት ተዝርከብሲ እንታይ ምገበርና ነይርና ኢልካ ሓቲትካዮ እሞ፣ ኣብቲ ናይ ልኡላውነት ዘመልክት ጉዳይ እዩ። እወ። ተስፋ ልደት ኣብርህ ኣቢልኩም ምልሳ። ሕራይ። ኦ፣ ኦኬ። እንታይ ደሓን፣ መን እዩ? ገብረ ህይወት እዩ? ገብረ ህይወት ባዕልኻ ዲኻ ተምልሳ ደሊኻ ወይስ ትሓታ ኢኻ ዘለኻ? ተስፋ ልደት እምበር፣ እስኻ ንተስፋ ልደት ሓቲትካዮ፣ እሞ ስለ ዘይመለሳሲ፣ ሓንሳእ ንሰማዕ። ስለ ዘይመለሳሲ፣ ሕጂ ትደግማ ኣለኻ፣ ይመልሳልካ። እወ፣ እታ ሕቶኻ መሊስልካ ድዩ ንዓኻ? ኣነ ሕራይ፣ ጽቡቕ ኣለኻ። Go ahead፣ ተስፋ ልደት። ኦኬ፣ እንታይ ይመስለካ ሓው ገብረ ህይወት? ኣነ፣ እንታይ መስለካ፣ ዝኾነ ነገር በዓል ሞያ የድልዮ እንድዩ፣ ናይ ሕጊ በዓል ሞያ የድሊ፣ ናይ ትንተና በዓል ሞያ የድሊ እንድዩ። ኣነ ርእሰይ እንደ ገሊጸ ዝኾነ ኮይኑ እንታይ ምገበርና፣ እንተ ደኣ ተባሂሉ ሲ ኣነ ንሕና ከም ኤርትራውያን መጠን ልዕላውነት መሬትና ክብርታት ሕጋዊ ክብሪ ናይ ህዝብናን ፈሊኻ ዘይፈላለ ሓደ ኣካል እዩ። ኤደ። ስለዚ እንታይ ምገበርና እንድሕርና በዘለናዮ ነገር እንታይ ክንገብር ንኽእል እንተኾይኑ ኣይንኽእልን ኢና። ምኽንያቱ ጥርኑፍ ፖለቲካውን ማሕበራውን ስትራክቸር የብልናን፣ ፍጹም የብልናን። በሃላይ ኣብ ወገነይ ተስፋ ንምቑራጽ ዘይኮነስ ወይ ተስፋ ቁራጽ ኮይነ ዘይኮንኩስ የለን ብተግባር ዝረአ። ኣብ እንታይ ግደ ክንጻወት ሕሰብ ባድሓን? እንታይ ግደ ክንጻወት ሕጂ ንኽእል ንዝብል ኮይኑ ነዚ ህሉው ኩነታት ናይ ተቃውሞ ንቐይሮ በሃላይ ኣብ ሓጺሩ። ለውጢ ተደሊና በዚ ዝኸዶ ዘለና መንገዲ ናይ ተቃውሞን ኣቃውማን ዝጨርሕና ንጨርሕ፣ ዝተኣከብና ንተኣከብ ኦኬ። ኣይተልፍን። ኦኬ፣ ተስፋ ልደት፣ እታ ነገር፣ ገብረ ህይወት ዝሓታ ዘሎ ኣብዚ ሰዓት እዚ ሓንሳእ ኣዳምጸኒ። ኣብ ኤርትራ ሓደ ነገር እንተተረኺቡ፣ ንሕና ከም ሃገራውያን መጠን ንፍተዎ ንጽልኣዮ ነቲ መንግስቲ ዘየግድስ፣ እቲ ሃገር ሃገርና ስለ ዝኾነ፣ እቲ ህዝቢ ህዝብና ስለ ዝኾነ፣ ሓደ ሽግር ተተጋጢሙ እንታይ ግደ ክንጻወት ንኽእል? እንታይ ክንገብር ንኽእል? እዚኣ ዘላ ታሕቱ። ሕጂ ኩናት ተተፈጢሩ ማለት እንታይ እያ? ሓደ ነገር ተተፈጢሩ ኩናት ክኸውን ይኽእል፣ ዋላ ቦምቦ ካብ ሰማይ ድርቢልና ክእሉ ኾኑ፣ ሽግር ናይ ድርቂ ክመጽእ ይኽእል፣ ህዝቢ ዝጠፍኣሉ ብዙሕ ኣሎ ክጋጥም ዝኽእል ናብ ኤርትራ ሽግራት። So what can we do? እንታይ ክንገብር? እንታይ ግደ ክንጻወት ንኽእል? ብዓቢኡ ግን ኣብቲ ናይ ኩናት እዩ። ኦኬ፣ ኣብ ናይ ኩናት እንተ ደኣ ኮይኑ፣ ኣነ ክሳብ ዝኣምነሉ ናይ ኤርትራ ዘሎ ስርዓት ተኸላኻላይ ናይ ልዕላውነት መሬት ኣይኮነን፣ ተኸላኻላይ ናይ ግዝኣት ባሕርን ምድርን ኣይኮነን። ስለዚ ናተይ መርገጺ እዚ፣ ምስ ናይ ኤርትራ ዘሎ ስርዓት ኮንካ ልዕላውነት ህዝቢ ኤርትራ ከውሓስ ኣይክእል፣ ግዝኣተ ሰማይን ምድርን ናይ ኤርትራ ክረጋገጽ ኣይክእልን እዩ ዝብል ስለ ዘለኒ፣ I cannot do anything ብወገነይ ማለት እዩ ብሓጺሩ። ኦኬ፣ ገብረ ህይወት፣ እንተ ደኣ ከምዚ ተስፋ ልደት ዝገልጾ ዘሎ ኮይኑ፣ ነቲ መንግስቲ እንተ ደኣ ክሳብ ክንድዚ እምነት ዘይብልና ኮይና ነቲ ሃገር ክንከላኸለሉ፣ እሞ ጸላኢ ተመጽዮ ኩናት ተተረኺቡ ኢድና እግርናን ጠሚርና ኮፍ ምባል ድሓይሽ መስለካ? እዚኣ እታ ናተይ ርእይቶ ሕጂ ክህብ ደልየ ዘለኹ። እዚኣ ከኣ እታ ንኹልና ሕጂ ፋሕ ተብለና ዘላ ኣብ ደንበ ተቃውሞ። ንኸተጠርንፈና እየ ሕጂ ኣነ ዝሓተካ ዘለኹ። እወ፣ እወ፣ ጽቡቕ ኣለኻ፣ ተረዲኣኒ እንድያ። ሕጂ ብመሰረቱ ኣብ ምንታይ እየ ክኣቱ? ኣብቲ ተዛረብ ኢልካ ከም ርእሲ ምጽኢኻዮ ዘለኻን እንደገና እውን ኣብቲ ለውጢ። ለውጢ ክንብል ከለና፣ ለውጢ ማለት ንሓደ ነገር ኣብ ሓደ ነገር ምቕያር ማለት እዩ። ካብ ነብስና፣ ውልቃዊ ነብስና ጀሚርና፣ ኣነ ንለውጢ ኣብ ገዛይ ክምነ እንድሕር ኮይነ፣ ብመልሓሰይ ዘይኮንኩ ለውጢ ከምጽኣ ናብ ገዛይ፣ ናብ ስድራ ቤተይ፣ ናብ ዓደይኒ፣ ናብ ሃገረይኒ ብስራሕ እየ ዝልውጣ፣ ብትምህርቲ እየ ዝልውጣ። ተማሂረ፣ ሰሪሐ እየ ለውጢ ኣብ ነብሰይን ኣብ ስድራይን ኣብ ቤተሰበይን ኣብ ሃገረይን ከምጽእ ዝኽእል። እዚ ሕጂ እቲ ለውጢ ይበሃል። ኮፍ ኢለ ግን እዚኣ ከምዚ ገይረ ሳይንስ ተማሂረ፣ እዚኣ ከምዚኣ ገይረ ባዮሎጂ እንተዝመሃር፣ ከምዚኣ ሓኪም እንተዝኸውን ኢለ፣ ዋላ ምድር ውዒለ፣ ዋላ ጣብረ ጠረጴዛ እንተሃሪመ፣ ለውጢ ኣየምጽኣን እየ። ኣብታ ናብራይ ለውጢ ኣየምጽኣን እየ። ብኣንጻሩ ፋሕፋሕ ኣቢልካ ስድራይ ማለት እዩ። ስለዚ ሕጂ መጀመርያ እንታይ ማለት እየ? ለውጢ ኣብ ነብስና ነምጽእ። ለውጢ ኣብ ነብስና ነምጽእ ማለት እንታይ ማለት እያ? ምቅዋም ዝነበረን ዘሎን እዩ። ክህሉ ከኣ ኣለዎ ምቅዋም። ምኽንያቱ ተቃውሞ እብልሕ፣ ከምቲ ኣብ ሜዳ ከለና ንዛረቦ ዝነበርና። ናይ መን ሶሪ። ከም ከነ ወፂኡ? እዚ ዝኸውን። ኣለኻ ተስፋልደት? ኣለኹ። ኖ፣ ኖ፣ ገብረ ህይወት። እወ፣ ኣለኹ፣ ኦኬ። ኣለኹ። እወ፣ ብጌጋ ውፅእካ ከይከውን ኢለ። እወ፣ ኣለኹ። ሕራይ። ግርጭት ሲ ክልተ ዓይነት ግርጭት ኣሎ። ግርጭት ክበሃል ኩሉ መቸም ዝኾነ ይኹን ዓለም ብክልተ ተጻረርቲ ነገር እንዲቆይሙ፣ ሕጂ ግርጭት ክልተ ግርጭት ኣሎ። ኣብ ልብኻ ሕድረን እዚአን ገብረ ህይወት፣ 2 ደቂቕ ተሪፈናና ኣለዋ። እው። ሕራይ በል። ሕጂ ኣፈታትሕኡ እዩ ዘመልክት ማለት እዩ። ብቁዕ ጌርካ ንግርጭት እንተፈቲሕካዮ ምዕብልና እዩ። ብጌጋ ኣፈታትሓ እንድሕር ፈቲሕካ ንግርጭት ግን ውድቀት እዩ ዘስዕብ ማለት እዩ። ሓንቲ ንእሽተይ ግርጭት ኣፈታትሓኣ እንተ ደኣ ዘይክኢልካያ ኣብ ዝለዓለ ደረጃ በጺሓ ተጥፍኣካ። ሓደ ዓቢ ግርጭት ከኣኒ እንተ ደኣ ኣፈታትሑ ውርዙይ ኣፈታትሓ ጌርካሉ ከኣ ምዕብልና ኣምጽኣልካ። ስለዚ ከምቲ ኣቦታትና ዝብልዎ ነገር ከም ዋንኡ ይበሃል። ዋንኡ ዕብዮ፣ ዋንኡ ንእሶ፣ ዋንኡ ጥፍኦ፣ ዋንኡ ልምዖ ማለት እዩ። ስለዚ ንሕና መጀመርያ እንታይ ክንከውን ኣለና? ለውጢ ከነምጽእ ክንክእል ኣለና። እዚ ብደገ ዘሎ ሓይሊ፣ እዚ ብደገ ዘሎ መንእሰይ ድክንበሎ ዋላ ኩሉ ኣካላት እዚ ሕጂ ዝገብሮ ዘሎ ለውጢ ከምጽእ ኣይኮነን። ነቲ ለውጢ ከምጽእ ካልእ ለውጢ ጥፍኣት እዩ ዘምጽእ። እዚ ሕጂ ንሰምዖን ንሪኦን ዘለና ዝተፈላለየ መግለጺታት ዝወጽእ ዘሎ፣ ገሊኡ ብሃይማኖት፣ ገሊኡ ብብሄር፣ ገሊኡ ብኣውራጃ፣ ገሊኡ ብኢትዮጵያ፣ ገሊኡ ብትግራዋይ፣ ገሊኡ ብሽፍታ። ቅድሚ ህግደፍ ምባልና ንሕና መጀመርያ ለውጢ ናብ ነብስና ነዞም ኣብ ደገ ዘለና ከነምጽእ ክንክእል ኣለና። እሺ። ካልኣይ፣ እወ፣ ካልኣይ፣ ንሕና ኤርትራዊ ክንከውን ክንክእል ኣለና። ልኡላውነት ከነኽብር ኣለና። ሞራላውነት ከኣ ክንሕዝ ኣለና። እዚ እንታይ ማለት እዩ? ሃገራዊ ኤርትራዊ ክንብል ከለና፣ ከምቲ ኣብ ሰውራ ነጻነት ከነምጽእ ዝኸኣልና ብሓድነትና፣ ኣስላማይ ይበልና፣ ክስታናይ ይበልና፣ ኣውራጃዊ ይበልና፣ ሃይማኖታዊ ይበልና፣ ዝተፈላለየ ዝንባሌታት፣ ድሑር ዝንባሌታት ኣብ ጓሓፍ ጉሒፍና፣ ሓደ ኣካል ስለ ዝኾንና ንነጻነትና ክነምጽእ ክኢልና። ነቲ 100 ሚልዮን ንብሎ ዘለና ኢትዮጵያ ኣይኮንናን ስዒርና ንነጻነትና ክነምጽእ ከለና። ንዓለም ኢና ስዒርናዮ። እዚ ዓለም እያ ተሳዒራ። እታ ዓለም ተሳዕረት ከኣ ባዕላ ኣሚና እያ ማለት እዩ። Thank you፣ ገብረ ህይወት። እታ ሰዓት ናብዚ ኣኺላ እያ። ጽቡቕ መብርሂ ሶሪ፣ ኸይድካ። ኣነ ኣለኒ ናብ ዝገልጾ ዘለኹ። ኣይክእልን እየ፣ ምኽንያቱ እዛ ሬድዮ እዚኣ ሲ ኣብ ሰዓታ ትውዳእ፣ እቲ ብድሕረይ ዘሎ ሰብ ከዓ ኣቱ። ኦኬ፣ ብዝኾነ መቸም ኣብ ካልእ ግዜ ክቕጽል እዩ ዝኮን። ሕራይ፣ ሓንቲ ንእሽተይ ክበካ፣ ኣብዛ ናይ ተስፋልደት፣ ንተስፋልደት እየ ኣነ ዝቃወሞ። ናብ መን ኮይንካ ደኣ ኢኻ፣ እንድሕር ንልኡላውነት ንሕና ክንገብር፣ ንልኡላውነት ተተንኪፉ፣ ልኡላውነትና በዚ ስርዓት እዚ ክኽልከል ኣይክእልኒ ወይ እውን ክዓግት ኣይክእልኒ ወይ እውን ክገብር ኣይክእልኒ እንድሕር ኢልና ሲ፣ እንታይ ደኣ ኢና ክንዛረበሉ እሞ? ደይንገድፎ እቲ ዘረባ? ኤርትራውነት ምዃን ንግደፎ። እዚኣ ጥራሕ እየ ዝብል ኣነ። ወቻው፣ ኦኬ። ካብዚኣ ንላዕሊ ኣሳ ክገብር ኣይክእልኒ። ኣነ ሰፊሕ ነይርኒ መግለጺ። እዚ ቁርጽራጽ እዚ ግን ሓሳብና ከይገለጽና ስለ ዝውዳእ ዘሎና፣ ስማዕ። ዳርጋ እቲ ምእታዊ ነቋርጾ ዘለና እዚ። ቻው፣ ቀንየለይ። ተቆራጽካዮ ህልም ኣብሎ። እዚ ብሰዓት እዩ ዝሰርሕ። ናይ እንዳቦይ ወይ ናይ ሓትነይ ከይመስለካ። 24 ሰዓት ዝሰርሕ፣ በበሰዓቱ ከዓ ህዝቢ ዝሰርሕ። ሰዓት እንድሕር ኣኺሉ፣ ኣኺሉ እዩ። ኧረ፣ ቀንየለይ። 88.1 ድምፂ ኤርትራ። ኣዛሪብኩም ተዛረቡና ኣለኹም፣ ስቕ ኢልኩም። ዕቑባይ፣ ሚን፣ ተስፋልደት፣ ኣይ ቴንክ ዩ። ሓንቲ ደቂቕ ነዚ ወዲ ክንሰርቆ ኢና። መደምደምታ ዝኸውን። ኦኬ፣ ድምፅኻ ሰላም። ትሒቱ ኣሎ። ኦኬ፣ ቀጽል። ኦኬ፣ ሰላም እንደገና። ርሑስ ኣውደ ዓመት ይግበረልና ንኹላህና። ደሓን እቶ ወዲ ዓሊ፣ ወዲ ዓንተር፣ ኤን ወይ ናይ ስዉእ፣ ተጋዳላይ ገዲም፣ ኤን ወዲ ደንጉስ ኣረይ፣ ኣምፂዎ ማለት እዩ። ብዝኾነ፣ ሕጂ እንታይ ኣብላ ኣነ ብሓፂሩ ሲ ንሕና እዚ ፈላስፋታት ኣየድልዩናን እዮም ኣብዚ። ኣነ ተመክሮ እየ ዝገልጽ ዘለኹ። በዓል ሞያ ናይ ሕጊ፣ ናይ ፖለቲካ፣ ናይ ስነ ትንተና ኣይኮንኩን። ዝመሰለኒ ክዛረብ እየ፣ ዝመሰሎ ሰብ ከዓ ክዛረብ እየ ብሓፂሩ። ግን ኤግዛክትሊ። ልዕላውነት ናይ መሬትኒ፣ ልዕላውነት ናይ ሕጊ ግዝኣትኒ፣ ናይ መሰልኒ ማዕረ ማዕረ ዝኸይድ ማንታ ሞታሉ እዩ። ኦኬ። ስለዚ ህዝቢ ከይከበረ፣ ህዝቢ መሰሉ ከይተሓለወ፣ ብባሮትና፣ ብግዙኣትና፣ ወተሃደራት ናይ ኢሳያስ ንኹን ዝብል ምርጫ ዘለዎ ንሕሰብ ኣልዩ ኮይኑ፣ ነቲ ይኸይድ ይቐጽል ይመርሽ፣ እግዚኣብሔር ሓግዞ። ናቱ መሰል እዩ። ግን ምስ ስርዓት ናይ ኢሳያስኒ፣ ምስ ስርዓት ጥፍኣትኒ ደው ደብል ዘይኮነሲ ምስኡ ደዛመድ እንታይ ሽም የብለይን እሞኒ፣ መታን ንጽና ኣነ፣ ፍትሒ ክብል ከለኹ ነቲ ፍትሒ ዝደለየ ህዝቢ፣ ነቲ መሰሉ ዝተገሰ ህዝቢ፣ ነታ፣ ተራእያ ከይጠፍእ ደፍርሓን ዘላ ኤርትራ እንተደይ ኮይኑ፣ ምስ ህዝቢ፣ ምስ ስርዓት ናይ ኢሳያስን መሰቱን ንኽንዕረቕኒ ንኽንምሻማገልኒ ዝብል መርገፂ ስለ ዘይብለይ፣ ራይት። ብዛዕባ እዚ ጉዳይ እዚ ክትሓትኒ እውን ፍቓደኛ ኣይክኸውንን። ሕጂ ወቐኒ ሓንቀኒ። ኦኬ፣ ታንክ ዩ። ክቡራን ሰማዕትና፣ ከምዚ ሕጂ ገብርዎ ዝገበሮ ተግባራት፣ እዚ ፓልቶክ ኣይኮነን፣ እዚ ሬድዮ ስቴሽን። 24 ሰዓት ኣብ መዓልቲ ይሰርሕ፣ ዝተፈላለዩ ሰባት መፂኦም ከዓ በብሰዓቶም ይኣትዉ። ኣነ ዘይወዳእኩ ኣቋሪፅካኒ ገለ ዝብል፣ ኣነ እዚ ዘይኮንኩ ዝብል ጌጋ እዩ። እንተ ዘይኣተኹም ከዓ ራሕርሕዎ፣ ንኣነ ዝረኽበሉ ጉዳይ የብለይን። ሓው ተስፋ ልደት፣ ኣይ ቴንክ ዩ። ዝመፅእ ዘሎ Thank you, as always, yeah, thank you. ዝፀምፅ ዘሎ ሰንበት የራኽበና። Thank you, thank you. ሓንቀኒ ኩላኩም። ኩላሃትኩም ርሑስ በዓል ፋሲካ ይግበረልኩም። ክብሎም ድምፂ ኤርትራ፣ ጽቡቕ ምሸት። Thank you.